ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ክፉት መድረኽ ኦፕን ማይክ ዕዱም ጋሻና ካፕቴን በያን ሓድሽ ወይ ከዓ ወዲ ሓድሽ ካብ ከተማ ዙሪክ ስዊዘርላንድ እዩ ዘሎ። ካፒታኖ፣ ክብረት ይሃበለይ፣ ዕድመ ኣኽቢርካ ኣብዚ ሎማዓንቲ፣ ዌል፣ ገዛኻ እዩ፣ መጀመርያኻ ኣይኮነን ኣብዚ ትመጽእ ዘለኻ። ፍቓደኛ ኮንካ ኣብዚ ምቕራብካ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳሎታን ከመስግነካ ፈቱ ካብ መዓሙቕ ልበይ ካፒታኖ። መርሓባ ዮኒ፣ እንኳዕ ደጊምና ከምዚ ጌርና ተራኸብና። መጀመርታ፣ እቲ ገዛኻ ዘልካ እኳ ዳርጋ እንታይ እዮም ዝብሉ፣ ከምዞም ብጾትና ንእስያስ ሓሚዎ ከለዉ እንታይ እዮም ዝብሉ? እወ። ደቂ ቀዳመይቲ ተረሲዕና ኢና፣ ደቂ ዳሕረወይቲ። ወንዓኻ ደኣ ከመይ ጌርና ንርስዓካ ካፒታኖ? መጀመርያ እዚ መደብ ክፉት መድረኽ ወይ ከዓ መደብ ተዛረብ ኢለ ክጅምር ከለኹ እኮ ሓደ ካብቶም ብዙሕ ተቐባልነት ዝረኸብካን፣ ሓቂ ሓይሽ ካብ ዓቕመይ ንላዕሊ ከዓ እቲ ማለት ቁሩብ ፕሮግራም ኣለዎ ከብለኒ ዝኸኣለስ ንስኻ ኢኻ ነርካ። ሶ፣ ያ፣ ሶ፣ ስለዚ፣ ኩልኹም ተኸታተልቲ ድምፂ ራድዮ ኤረና፣ ምሳና ዘሎ ካፕቴን በያን ሓድሽ፣ ክፍሊ ውደባ ዞባ ኤውሮጳ ሓላፊ፣ ከምኡ እውን ኣባል ስምረት ምንቅስቃስ ኤርትራውያን ንድሕነት ሃገር እዩ። ምናልባት ከይረሳዕክዎ ከለኹ ከኣ ካፒታኖ፣ እዞም ኩሎም ተኸታተልቲ ድምፂ ራድዮ ኤረና፣ ካፕቴን በያን ሓድሽ ማለት ካብ 1994 ክሳብ 2000፣ ካብ ቀዳማይ ዙር ክሳብ 12 ማለት እዩ፣ ዓላሚ ኣብ ሳዋ ዝነበርካ ኢኻ። ስለዚ ኩሎም ዝዓደምካዮም ሰምዑና ህልው እዮም ሕጂ። የለኒ። መጀመርታ ቀኒየለይ፣ ደጊመ መስግነካ፣ በቃ ከም ጌርና ምርኻብና እዚ ሕጉስ እየ። ደጊመ ኣገብር እንደ ኩሎም ሰማዕትና ከዓ በዚ ኣጋጣሚ ሰላም ክብሎም ደሊ፣ ንኩሎም ፈለጠይ፣ ቃልሲ፣ ቀዳማይ ቃልሲ፣ ኣብ እዋን ሃገራዊ ኣገልግሎት ኩኑ፣ ዳሕረዋይ ቃልሲ እውን ሕጂ ዘሎ ኩነታት ንለውጢ ንዴሞክራሲ ዘሎ ዝካየድ ዘሎ ቃልሲ፣ ሓርነታዊ ቃልሲ፣ ንኩሎም መቃልሰይን ዝፈልጡን ኩሎም ደለይቲ ሓርነት፣ ደለይቲ ለውጢ፣ ንኩሉ መላእ ህዝቢ ከዓ ሰላም ክብል ይደሊ። ዘፋለጥካኒ ደጊምካ ከም ጌርካ ምርኻብና ከዓ ኣዝየ ሕጉስ እየ። በዚ ኣጋጣሚ ከዓ ንዓኻ፣ ስድራኻ፣ ቀዳምነት ምስ ደቅኻ፣ ምስ በዓልቲ ቤትካ፣ ምስ መላእ ስድራ ቤትካ፣ ንመላእ ህዝቢ ኤርትራ ከዓ ዳርጋ ናብ ሓድሽ ዓመት ኢና ንርኢ ዘለና። 2023 ወዲእና 2024 ንሰጋገር ዘለና መድረኽ ኢና እሞ፣ እወ። I hope 2024 ዓመት ሓርነትን ዓወትን ክትከውን ከዓ ተስፋ ገብር። ቀኒየለይ ደጊምካ ከምዚ ኢልና ምርኻብና እንዳተሓጎስኩ፣ ዝሃብካኒ ዕድል ከዓ ምስ ህዝቢ ዘራኸብካኒ ከዓ ኣዝየ ብልቢ የመስግነካ ከም ወትሩ ማለት እዩ። እንዳተሓጎስኩ ካፒታኖ። እስከ ማሲ ካብ ዝፈልጠካ ካብ ቃልሲ፣ ካብዚኣ ካብ ትመጽእ፣ ካብ ናብዚ ኤሮጳ ካብ ትኣቱ፣ ኣንጻር እዚ ስርዓት ኣብ ኤርትራ ዘሎ ጠጠው ዝበልካ ኢኻ። ንገረኒ እስከ እቲ ውጽኢቱ ከመይ ትሪኦ ኣለኻ? እንታይ ጥቕሚ ርኢኻሉ? እስከ ስለምንታይ ትቃለስ ኣለኻ? እንታይ ለውጢ ምጺኻ እንተ ኢለካስ እንታይ ኢልካ መለስካለይ ካፒታኖ? ነዊሕ ዓመታት እዩ ኖ? እወ። ዮኒ፣ መጀመርታ ናይቲ ጓዕ ብመለይ ናይ ቃልሲ ግዜ ኣብ ናይ ትማሊ ዙሪክ መፂኦም ተቃሊሰ። እወ። ወይ ኣብ ስዊዘርላንድ ይኹን ተቃሊሰ። ካብቲ ዓዲ ዘውፅኣኒ ቃልሲ ማለት ምስቲ ስርዓት ኣብ ውሽጢ እቲ ዓዲ ከለኹ እየ ጀሚረ እቲ ቃልሲ። በዚ ቀልዓለም ክዕለካ እቲ ታሪኽ፣ ናይ ሓደ ካብቲ ስርዓት ክሳብ ፈተነ ቅትለት ኣብ ልዕሊ ዘካየደሉ ምኽንያታት ኣብ ዝግበሩ ነበሩ ኣኼባታትን ሴሚናራትን፣ ንዝህቦም ወይ ዝኸዶም ነበረ ፖለቲካዊ ጌጋታት ክቃወም ጀመርኩ እዩ። ካብ ቁንጭል ኣቢለ ከልዕለልካ እቲ ታሪኽ እቲ ሰብ እውን ክርድኦ ፈልጦ። እወ። ኣብ ድሕሪ እቲ ሳልሳይ ኲናት ኢትዮ ኤርትራ ምስ ተወደአ ውዕል ኣልጀርስ ተገይሩ እንታይ ምስ ኮነ ካልኣይ ዙር ምንጋር ናይ ስዋኣት እዚ በዚ ኩነታት ዝነበረ ናይ ኢትዮ ኤርትራ ዶብ ተባሂሉ ዝተገብረ ኲናት ምንጋር ስዋኣት ምስ ወዳእና ድሕሩ ሳዋ ኣትየ ነይረ። ናይ ኣዘዝቲ ቦጦሎኒ ኮርስ ነይሩ። ሕጂ ኣብቲ ብኡ ዝኣተኹሉ ግዜ እቶም ኩለን ሚኒስትሪታት ናይ ኤርትራ ይመፃ እየን። ኣኼባ ገብራልካ እየን። ካብ ሃማደኤ ጀሚርካ ሃማመተኤ፣ ፖለቲካዊ ቤት ፅሕፈት ህግደፍ፣ ፖለቲካዊ ጉዳያት ህግደፍ፣ ሚኒስትሪ ምክልኻል፣ ሚኒስትሪ ማዕድን ዶ፣ ሚኒስትሪ ባሕሪ ዶ፣ ሚኒስትሪ ገለ ተባሂሉ ኩሉ ዝመፅኣ እዩ ማለት እዩ። እወ። ሕጂ ኣብዚ ዝካየድ ነበረ ናይ ሰሚናራት ማዕረ ማዕረ እቲ ወተሃደራዊ ሞያ ሰጓም ትምህርቲ ዝወሃብ ነበረ፣ ፖለቲካዊ ሰሚናራት እውን ይካየድ እዩ። ሕጂ ንዓይ ኣብ ሰለስተ ነገራት ግርጭት ፈጢረ ኣብቲ ዝካየድ ነበረ ሰሚናር። ሓንቲ ምስ ሓላፊት ኣዶ ወንበር ሃማደኤ ልኡል ገብረኣብ ኣብ ዝነበረትሉ ግዜ እዩ። እወ። ኣብ ልዕሊ ገዳይም ተጋደልቲ ዝተፈፀመ በደል፣ ገዳይም ተጋደልቲ ብዘይ ክብረት፣ ብዘይ ጋባብ፣ ብዘይ ጉባእ ጣይሳ ተጣይሰን እሞ ከዓ ኣብ ኣለኽን ኣይበረክን ከይተባሃላ ምስ ኩሉ ስንክልነአን ምስ ኩሉ ሽግራተን ኣብ ፈቐዶ ተደርብየን ኣብ ሕሱር ናብራ ዝወደቓሉ መድረኽ ስለ ዝነበረ ኣይኮነን ንመቓልስተን ነቲ ሕብረተሰብ እውን እወ። ንመንግስቲ ስኤህ ዘብል መድረኽ ተፈጢሩ ነይሩ እዩ። ምክንያቱ ብፍላይ ኣብ ጋሽ ባርካ ወሪደን ዝተጣየሳ ዳርጋ ኣብ ጎልጎል መይተን ዝርከባ እውን ሰባት ነይረን ማለት እዩ። ኣብ ጎልጎል ብሰንኪ ዝነበረ ማህረምትን ስንክልናን እወ። መሐከሚ ስኢነን ኣብ ሓደጋ ወዲቐን። እቲ ማሕበር ቁሊሕ ኣይበለንን፣ እቲ መንግስቲ ቁሊሕ ኣይበለንን። እቲ ቀንዲ ክጣበቀለን ዝነበሮ እቲ ማሕበር ናተን እዩ። ሕጂ ካብታ ኣደ ወንበር ጀሚርካ እቲ መሪሕነት ኣብ ጉባኤ እዚ መረዞ መሪሕነተን ክጣበቀለን ኣይከኣለን። ነሱ ዘይድሕን ማሕበር ስማዊ ማሕበር እዩ ነይሩ። ንዐን ዘየድሓነን ናተን ክብረትን መሰልን ዘየውሓሰ ከዓ ነተን ዳሕረዎት ወለዶ ከውሕስ ባይታ ኣይነበሩ፣ ውሑስ ባይታ ኣይነበሩ። እወ። መጻኢ ዕድል ናይተን መንእሰያት ብመገዲ ሃገራዊ ኣገልግሎት ገይረን እዚ ዝጽንበራ ነበራ፣ ኣካል ናይቲ ማሕበር ዝኾና ነበራ ኣባላት ውሑስ ባይታ ስለ ዘይነበረ ንሳተን ንገዛእተን ይጠርዓ ነይረን፣ ኣውያተን የስምዓ ነይረን ማለት እዩ። ሓደ ግዜ ይዝከረኒ ድሕሪ እቲ ሳልሳይ ኲናት ኢትዮ ኤርትራ ተባሂሉ ውዕል ኣልጀርስ ምስ ተፈረመ እወ። ኣብ ሳዋ ዝተገብረ ሰሚናር ናይ ደቂ ኣንስትዮ ስቴጅ ሙሉእ ዝተበኸየሉ እዋን ሰዓት ይፈልጥ ኣነ ማለት እዩ። ምክንያቱ ሽግረን ኣብኡ ተዛረባ፣ ዝወረደን ኣደራዕ ብሓለፍቲ ኣብ ልዕለን ዝተኻየደ ግፍዕታት ወይ ዘጋጥም ነበረ ፀገማት ኣምሪረን ምስ ተዛረባ ኣብ ስቴጅ ሙሉእ ዝበኸያሉ ኣቂም ተኽለ ሃብስላሴ ኣቂድማ ልእኾ ተሰምዓሉ እዋን ነይሩ ማለት እዩ። ሕጂ ድምር ናይዚ ኩሉ እቲ ንዓይ ምስ ልኡል ዘሰሓሓበንን ዘዛረበንን ኣነ ጥራሕ ኣይኮንኩን፣ ከማይ ዝኣመሰሉ ተጋደልቲ ብዛዕባ ብፆቶም፣ ብዛዕባ እቶም ብፆት ዝስምዖም ሰባት ከማይ ዝረኣዩ ዘጋጠሞምን እውን ማለት እዩ። ኣባላት ሰራዊት ተጋደልቲ ነበራ ናፅነት ዘምፅኣስ ኣብ ምግብና ናይ ሰራዊት ወፊረን ነይረን። ኣብቲ ሰራዊት ምግብና። እወ። ሕጂ ምሳኻ ነበረ ተጋዳሊት ትማሊ እውን ሓላፊትካ ዝነበረ ድያ ወይ ትማሊ ካልእ ጅግነት ትፈጥር ሰራዊት ሎሚ ብዘይጠቅም ደሞዝ ኣብ በረኻ መጋቢት ኮይና ክትረኽባ ከላ ንገዛ ርእሱ እውን ብጣዕሚ ስራሕ እዩ፣ ሕማቕ ነገር ኣይኮነን፣ ግን ስራሕ ኣይኮነን ካልሱ። እወ። ስራሕ ኣይኮነን። ስለዚ ብሓፈሻ ግን ካብኡ ዝኸፍአ ንገዛ ርእሱ እውን ኣብ ሕማቕ ወዲቐን ስለ ዝነበራ ናይ ምንዝርና ዓለም ከይተረፋ ዝወደቓ ስለ ዝነበራ ብሓፈሻ እኩር ድምር ናይቲ ወፅዓ ናይተን ገዳይም ተጋደልቲ እቲ ስርዓት ዝፈጠሮ ዘይ ቁርዒ ኣገባብ ናይ ምጥያስ፣ ሓንሳብ ምስ ደርበየን ከዓ ኣበለኽን ኣይበለንን። ልዕሊ ኩሉ ከዓ እቲ ሓላፍነት ዘሰከሞ ማሕበር ጉዳይን ክጣበቕን ሃለዋትን ክፈልጥን ብዘይምኽኣሉ ኣብዚ ኩነታት እዚ ወዲቑ። ነተን ዳሕሮት መንእሰያት ከዓ ውዱቕ ባይታ ኣጋጢሙ ናይቲ ማሕበር፣ ኣብቲ ማሕበር እሙን ዘይነበረ። ካብዚ ነቐለ ከዓ ነታ ኣዶ ወንበር ነቲ ማሕበር ነቒፍታ ነይርና፣ ትሪ ነቒፍታ። ግን ትሪኢኻ ካብ ምንባይ ሓሊፋ ካብ ምስትምሳል ሓሊፋ ትገብሮ ነገራት ሓደ ነገር የለን። ሕጂ ራዕዲ ከም ዘሎ ትርኢ ካብቲ ማሕበር። እኹል ተቓሊሱ መግዛእቲ ከም ዘይሰዓረ ግን ብሰንኪ ፖለቲካዊ ፀቕጢ ናይ ህግደፍ ርዒዱ ሓንቲ ክገብር ዘይክእል ስማዊ ኮይኑ ዕርቃኑ ዝወፀ ማሕበር ምዃኑ ርኢና ማለት እዩ። ኦኬ። እዚ ሓደ ካብቲ ዘጋራጨወና። ካልኣይ ዝመፀ ጉዳይ ተለይ ተኮይኑ እዚ ዶብ ብስም ባድመ ተባሂሉ ዝተኻየደ ኲናት ናይ 98 ብመንፅር እዚ እቲ ኣብ 80 81 ህዝባዊ ግንባር ንወያነ ኣብ ጎኑ ኣሰሊፉ ንሃገራዊ ሓይሊ ንጀብሃ ማለት እዩ ክድምስስ ወይ ክሳብ መሊሱ ናብ ዝኣቱ ዝወስድ ወተሃደራዊ መጥቃዕቲ፣ ፖለቲካዊ መጥቃዕቲ ዝወሰዶ ጉዳይ ቅኑዕ ዶ ግጉይ ነይሩ? ብመንፅር እዚ ሕጂ ጋጢምና ዘሎ፣ ድሕሪ ናይ ብሓቂ እቲ ኩናት ሕጂ ጋጢምና ዘሎ ምስ ኢህወደግ ኩናት ናይ ዶብ ወይ ናይ ባድመ እንተ ደኣ ኮይኑ፣ ትማሊ 80 81 እውን ህወሓትን ጀብሃን ዘዋግኦም ዝነበረ ጉዳይ ባድመ ዶብ ተባሂሉ እዩ ነይሩ እቲ ጉዳይ። ግን ከዓ ብኣንፃሩ ህዝባዊ ግንባር ናህቲ ሃገራዊ ሓይሊ ጠሊሙስ፣ ሃገራዊ ሓይሊ ንወያነ ዓዲሙ ምስ ወያነ ኮይኑ ጀብሃ ሃሪምዋ። ሕጂ እቲ ሽዑ ዝወሰዶ ወተሃደራዊ ስጉምቲ ዝሓዞ ፖለቲካዊ መርገፅን ምስዘይ ሃገራዊ ሓይሊ ሎሚ ኮይንና ክንሪኦ ከለና ሲ ቅኑዕ ዶ ግጉይ ነይሩ? ቅኑዕ ተነይሩ እንታይ እቲ ቅኑዕ ተብሎ? ግጉይ ተነይሩ ከዓ እንታይ እቲ ግጉይ? ከሲብና ከሲርና እዚ ኣብርሃለይ ኢለዮ ሰሎም ድራር። ሰሎም ድራር እመን ኣይትእመን ሓፍ ኢሉ ኮፍ ኢሉ። ኖ ትብሎ ዘለካ ሓሶት እዩ። እንታይ እቲ ሓሶት እዩ? ንወያነ ጎንና ሰሊፍና ህዝባዊ ግንባር ኣይሃረመታን፣ ጀብሃ ውሽጣዊ ጉዳያተን ብሓይልን ዓቕምን ናይ ህዝባዊ ግንባር እያ ሱዳን ኣትያ ተደምሲሳ እዩ። እዚ እሞ ግደፍ ኣነ ዝነበርኮ ዝወዓልኮስ ነቲ ህዝቢ ኤርትራ እውን ከምኡ ኢልካ ከተብሎ ኣይትኽእልን ኢኻ። ነቲ መንእሰይ ሓድሽ ሰብሕ ተብሎ ትኽእል ኢኻ፣ እቲ ዘይፈልጦ ነቲ ታሪኽ። ነቲ እዚ ዕድመይ ካብ ዕድመይ ንላዕሊ ዘሎ ግን እዛ ታሪኽ እዚኣ እንድሕር ተዛሪብካ ብጀካኻ ንዓኻ ንኻልእ ዘሕልፍ ሰብ የለን። ግን ኣነ ዘገርመኒ ከምዚ ዓይነት ታሪኽ ንመንእሰይ ኤርትራ ክንምህር ክሳብ ክንደይ እያ ሓላፍነት ዝስምዓኒ። ንምንታይ ኢና ነዚ ወለዶ እዚ ሓቀኛ ታሪኽ ከነመሓላልፎ ዘይንኽእል? ጌጋ እንተነይሩ ጌጋና ኣሚና ግጉይ ነይሩ፣ ቅኑዕ ቅኑዕ ነይሩ ተባሂሉ ነዚ መንእሰይ ሓቀኛ ታሪኽ ናይ ብረታዊ ቃልሲ ክመሃር ዘይክእል ስለምንታይ? ፅባሕ ንጎ ጥዑይ ባይታ፣ ጥዑይ ፖለቲካዊ፣ ቁሩዕ ፖለቲካዊ ህይወት ክህሉ ንምንታይ ዘይስርሓሉ ገለ ኢለ ኣብ ውሽጢ ተናዳይ ቢሮ ማለት እዩ። መጨረሻ ዝበለኒ እንታይ እዩ? ዓማር ኢኻ ነይርካ ኢሉኒ። ዋ፣ እንታይ ይብልኒ? እንታይ ሕጂ እዛ ዘረባ እዚኣ? ሕጂ እቲ ከማይ ዝሓት እዛ ታሪክ ዝፈልጣስ ዓማ ዝነበረ ሰብ እዩ። ብከማ ዝቆንዞን ዘሕሞን ከዓ ዓማ ዝነበረ እዩ። እታ ጉዳይ ኣነ ግን ታሪክ እቲ እምበር ናይ ዓማ እምባር ዘይምባር ኣይኮነን። ልዕሊ ሰሎም ድራር ዓማ የለን። ልዕሊ ሰሎም ድራር ጀብሃ የለን። ምክንያቱ ሰብ ኣባል ፋሉሊ ካብ ጀብሃ ይወፅ። 77 ናብ ህዝባዊ ግንባር ተሰሊፉ እምበር ቅድሚ ካብ ገዛ ኣዲኡስ ናብ ጀብሃ ይሰሊፉ። እዲከላ ሕጂ ልዕሊ ኢሳያስ እውን ጀብሃ የለን። ልዕሊኻ ልዕሊ ኢሳያስ እንዲ ጀብሃ ኣሎ እዩ። እንዲ ሓጢኣት ኮይኑ ጀብሃ ምግዳል ንስኻ ንኢሳያስ ንፃድቅ ኣይኮንኩም ኢለ። ደፋር ኢኻ ግን ኣብኡ ኮይንካ ከምኡ ክትብሎ እዚ። ኣይ ዳኒ እዚ ክገብር እዮም ዝበሃል ጉዳይ የለን። እንተ ድርቅና ኣነ ድርቅና ዝብሎ እምበር ብስለት እውን ኣይብሎን ሓደ ወገን። ምክንያቱ ንሓን ከምፃልካ እንድየ ካብኡ ዝገደደ ዘረባ ክመፅእ እንድዩ። ብዝኾነ ሽዑ ተነሃሂርና ምስኡ ግን ብዙሕ ሓጎዝን ኣባላት ህዝባዊ ግንባር ዝነበሩ ወይ ኣብ ህዝባዊ ግንባር ዕድመኦም ተጋደሉ እኖ ሰሎም ድራር ትጋገ ኣለኻ፣ ወያነ ምሳና ነይራ፣ እዚ ጉዳይ ታሪክ ዝበልዖ ዘሎ ወዲ ሓድሽ ቅኑዕ እዩ። እታ መልሲ መልሰሉ እምበር ወያነ ሻዕብያን ኮይነን በዚ ቦታ እዚ ሓሊፍና፣ በዚ ሰዋ እዚ ገርና ሓሊፍና ክሳብ ሸለሎ ብዕሊ ዓብደላ ወያነ ምሳና ነይሩ፣ ህወሓት ነይሩ ምሳና። ስለዚ እቲ ታሪክ ሓቂ እዩ ጥራሕ መልሶ፣ እቲ ክትምልሶ ዘለካ መልሰሉ እዩ። ሽዑ ማን እዚ ኣይፈልጣን እዛ ትብላ ዘለኹም ኣነ ጀብሃ ውሽጣዊ ጉዳያን በቲ ሓደ ካብ ዓቕሚ ናይ ህዝባዊ ግንባር ናብ ዝኾነ ተሻቲሉ ገዲፍዎ ከይዱ ማለት እዩ። ታሪክ ክኽሕዱ ስለ ዝደለዩ እንዲ። ቀፂልና ብድሕሪ እቲ ኮርስ ካብ ሳዋ ምስ ተወደአ ንከበሳ ኢና ወፂና። ትካላት ነበረ ክንርኢ ተባሂሉ ኣብ ፈቆዶ ፋብሪካታትን ትካላትን ኣዘርና። ባፅዕ ንምንሃት ወሎ ዳህላክ ክንከይድ ተባሂሉ ንስተርእዮ መዓልቲ ባፅዕ ወሪድና። ብሓደ ሓደ ጉዳያት ማዕበል ድዩ ገለ ዶ ዝወሳቶም ኣይተኸደኑ ተመለሱ ተባሂልና ተመሊስና ነስመራ። መጨረሻ ቅድሚ ምፍናውና ኣብ ኣስመራ ዞባ ማእከል ኣዳራሽ ህግደፍ ኣብኡ ሰሚናር ደምዳም ተኻይዱ። ገምጋም ናይ ምንታይ? ደምዳሚ ብዛዕባ እቲ ዝነበረ እቲ ፖለቲካዊ ምዕባሌታት ናይ ሃገርና፣ ናይ ዞባና፣ ናይ ዓለምና ኢሎም እቲ ፖለቲካዊ ጉዳይ ህግደፍ በዓል የማነ መንከ የካይድዎ። ሕጂ ኣብ ርእይቶን ሕቶ ምስ ተበፅሐ ሕቶ ኣነ ልዒለ። ሕቶ ዓልኮ ተኮይኑ እንታይ እዩ? ህግደፍ መን እዩ ዝብል ሕቶ ልዒለ። ኖ። ስጋ ስዋ ትብለካ ኣለኹ። ስጋ ስዋ ትብለካ ኣለኹ። ሕራይ። ምክንያቱ እንታይ ትብለካ ኣነ ኣብ ቦታይ ከለኹሲ ናይ ፖለቲካዊ ጉዳያት ህግደፍ ናይ ጨንፈር ሓላፊ ተባሂለስ ፖለቲካዊ ጽሑፋት ሴርኩላር መጸኒ ወርሓዊ። እወ። ንዑ ከዓ ናብቲ ኣሃዱታት ምድቦ፣ ንጥፈታት የካይድ ማለት እዩ። ዋላ በቲ ኣሃዱና ከይተረፈ እቶም ኣባላት መንእሰያት ሃገራዊ ኣገልግሎት መንእሰያት ዝነበሩ፣ ህግደፍ መን እዩ? መትከላት ናይ ህግደፍ እንታይ እዩ? ኣብርሃልና ኢሎምኒ። ሕጂ ንባዕለይ ዘይፈልጦ ከብርሃሎም ኣይክእልን እየ። እወ። ማለት ዘዕግብ መልሲ ክህቦም ኣይክእልን እየ። እወ። ሓቲተ መልሲ ከምፃልኩም እየ ኢለ። እወ። ግልፂ እያ እዚኣ። እወ። ምክንያቱ እወ፣ ስለ ዘይትፈልጥ፣ እወ። እወ፣ ኣብ ስኢለ ዝኾነ ሃፍተፍተፍ ዝብል ወይ ድማ ደርጓዕጓዕ ዝብል ዘየድሊ ነገር መልሲ ዝምልስ እወ። ተጨባጢ ጉዳይ ከምፅእ ኣለኒ። ጨብጫቡ ይፈልጥ እየ። ብግብሪ ግን መትከላት ክትፈልጥ ኣለካ። ብናይ ፖለቲካዊ መትከላት ምራሕ እንታይ እንታይ እቲ ናቱ ፖለቲካዊ መርሆ፣ ብኩሉ ናቱ ዝምርሓሉ ፖለቲካዊ ኣድያ ናቱ ጨቢጥካ ክትምፅእ ኣለካ። ተረዲኤካ። እዋ፣ እቲ ፖለቲካዊ ቻርተር ናቱ መፂኻ ትዛረብ ዘለካ ማለት እዩ። ሕጂ ኣነ ዝሓተትኩ ሕቶ፣ ህግደፍ መን እዩ? ህግደፍ እንታይ እዩ ህዝቢ ኤርትራ? ህግደፍ በየና መትከላት እዩ ዝምራሕ? ህግደፍ ከዓ ስለምንታይ እዩ ንህዝቢ ኤርትራ ግልፂ ዘይኮን፣ ብፍላይ ከዓ ንሰራዊት፣ ንኣባል ሃገራዊ ኣገልግሎት ተገልጋላይ ይኹን ግልፂ ዝኾነ ፖለቲካዊ ኣካይድኡ ዘይፍለጠ? በየናይ መትከላት ይምራሕ? ኣብ ቅርፂ ኣቃውሙ ናቱ ፖለቲካዊ ቻርተርን ኣድያን ከዓ ንምንታይ ግልፂ ዘይገብር? ሓደ። ካልኣይ፣ ኣባል ናቱ ፖለቲካዊ መርሆ ሲ እንታይ እዩ? ስለምንታይ እዩ ግልፂ ዘይከውን? ካልኣይ፣ ኣባል ህግደፍ ክትከውን ግዴታ ዶ ወይስ ፍትወት? ስለምንታይ እዩ ሰብ ብግዴታ ኣባል ህግደፍ ኢኻ ዝበሃል? ንኣብነት ኣነ ንህግደፍ ፖለቲካዊ መርገፅን ኣካይዱን ቅርፁን ከይፈለጥኩ እወ። ኣባል ህግደፍ ኢኻ ጥራሕ ተባሂለ ይኸይድ። ዓመታዊ እውን ገንዘብ ክኸፍል። እወ። ግን ንባዕለይ ህግደፍ እንታይ ምዃኑ ኣይፈልጦን እየ። ንዘይፈልጦ ውድብ ወይ ዘይፈልጦ ጥርናፈ ገንዘብ ክትከፍል ኢኻ ኣባል ኢኻ ተባሂልካ። ኣባል ክኸውን እንተኮይነ ግን እወ። መርገፂኡ እንታይ እዩ፣ ናቱ ገባብ ኣካይዳ፣ ምሕደርኡ፣ ኣሰራርሑን ቅርፁን ክፈልጥን ግልፅነት ክህልዎ ዝግብኦ እንዳሃለኹ፣ ዋላ ሓንቲ ፍልጦ ዘይብለይ ግን ኣባል ህግደፍ ኢኻ ተባሂለ ከይደ ኣለኹ። እወ። ኣባል ህግደፍ ኢኻ ተባሂለ ከዓ ዓመታዊ ገንዘብ ይቑረፅለይ። እወ። ሕጂ ናይታ ገንዘብ ድያ ኣሕሚማትካ ዋላ እቲ ናይ ብሓቂ ኢኻ ክትፈልጦ ደሊኻ? ንምንታይ ሓደ እቲ ገንዘብ ንምንታይ ይውዕል ኣሎ? ንዓይ ጥራሕ ኣይኮነን እኮ። ካብ ሰበይተይ፣ ካብ ኣደይ፣ ካብ ኩሎም ስድራ ቤትካ ቁረፅ፣ ካብቲ በቲ ደሞዘይ ቆሪፆም፣ ሓይሊ ከይፈልጡ ቆሪፆም እንዳወሰድዎ ኣባል ኢኻ ኢሎም ሲ። እወ። እንደገና ተገምጢሎም ከዓ ካብ ሓዳርና ከዓ ካብ ስድራና ከዓ ቁርፂ እዮም። ንስድራና ከዓ ኣባላት ህግደፍ ኢኹም ተባሂሎም ካብተን ዝሰደን ቀለል ከዓ በቲ ኣኻሲሎም ይቆርፅወን። ሕጂ እቲ ናይ ገንዘብ ጥራሕ ዘይኮነ ኣፍልጦ፣ ኣፍልጦ ንምንታይ መዓላ ውዕል፣ ንምንታይ ይዝለክም፣ ንምንታይ ኣባል ኮይኑ ዲካሎ። ኣነ ሕጂ ጥልመት ኣይኮነን፣ ውድብ ምዃኑ፣ ፖለቲካዊ ውድብ ምዃኑ ርዳኒ። ግን ኣነ ኣባል ምክልኻል ሓይልታት ኤርትራ እምበር ኣባል ህግደፍ ኣይኮንኩን ክኸውን ዝግባእ። ወተሃደር፣ ሃገራዊ ወተሃደር ደኣ ክኸውን ዘለኒ እምበር፣ ፍርቂ ጎነይ ናይ ሓደ ፖለቲካዊ ውድብ ኣገልጋሊ፣ ፍርቂ ጎነይ ከዓ ንህዝቢ ሰራዊት ተባሂለ ክቕመጥ ቅኑዕ ኣይኮነን። ሰራዊት ኮይኑ ሰራዊት ናይ ህዝቢ ክኸውን ዘሎ ዲካሎ። እወ። እዚ ግን ዕፈና እዩ። ካልኣይ፣ ታሴራ ንገለ ህቦ ንገለ ከልዎ። ብሓፈሻ ሕጂ እንታይ ኢለ ኣነ ጠቕሊለ፣ ህግደፍ መን ምዃኑስ ነዚ ህዝቢ ክግለፆ ዝኽእል ኣሎ። ንዓና ብሩህ ኣይኮነ፣ ንስድራና ብሩህ ኣይኮነ፣ ነዚ ኩሉ መንእሰይ ዘሎ ንኡስ ወለዶ እውን ግልፂ ኣይኮነን። ስለዚ ግልፂ ክገብር ክኽእል ኣለዎ። ፖለቲካዊ ኣካይድኡን ቅርፁን ኣቃውሙን ናቱ ፖለቲካዊ ቆመናን ንህዝቢ፣ ብፍላይ ከዓ ነዚ መንእሰይ ወለዶ እዚ ግልፂ ክገብር ክኽእል ኣለዎ። ግልፂ ከዓ ክገብረልና ክኽእል ኣለዎ። ንሕና ከም ካድረታትን ከም መኮናትን ክንፈልጥ ኣለና። ኣብ ክልተ እዋናት ህዝባዊ ሓይልታት ይበሃል ነይሩ፣ ህዝባዊ ግንባር ተባሂሉ፣ ዳሕራይ ህዝባዊ ግንባር ዴሞክራስን ፍትሕን ተባሂሉ። ሽታሕ ሽታሕ ውድእ። እወ። ብሃብ ሰላ ፅቡቅ ጌርካ ዝመለስኩልካ ቅድዒ ጌርካ መልሰለይ ተልኮ ክብል ከለኹ ረጊፅናካ ክኸይድ ጀሚሩ። የማነ ገብረኣብ ኢኻ ትሓቶ ዘለኻ ከምኡ ኢልካ? እወ፣ የማነ ገብረኣብ እዩ። ነዛ ጉዳይ ከምዛ ባናና ዝረገፅ ሸተ ሸተ ኢሉ ከነልፀላ ጀሚሩ። እወ። ነዲራ ማስ ሃድም ከም ዘሎ ካብቲ ቀንዲ ሕቶ፣ ሕጂ መጀመርታ ኣይኮነን፣ ተደሚሩ እዩ። ካብቲ ሓማድ የምፅልካ ኣለኹ፣ ካብቲ ናይ ስሎም ድራር ዝገብሮ ምድልሃስ ርእየ ኣለኹ። ሕጂ ኣብቲ ፖለቲካዊ ጉዳያት ህግደፍ ዝበሃል ዝግበር ዘሎ ምሽርታት ዝበሉካ ክትሰምዕ እምበር፣ ንስኻ ተምፃሎም ሕቶታት ክምልሱ ብቕዓትን ድሌትን ከም ዘይብሎም ኣይትሕተተና እዩ። እዛ ኣይትሕተት ትብል ቃል ካብ ቀደም ካብ ህዝባዊ ግንባር እያ ጀሚራ። ኣይትሕተት እያ። እወ፣ እወ፣ እያ። እዚኣ ታሽሙ እንዲያ፣ ተኣፋፊት እያ። እወ። ምክንያቱ ሕቶታት እንታይ ኣብ መፅያ ብዙሕ ነገር ክፍንቀል እዩ። እወ። እዚ በስበስ ኣለዎ ኣብ ታሕቲ። ዲካሎ? እወ። ሕጂ ዝደነና ኣርእስ ክቐንዓ እየን። ተዓፀፋ ልሳናት፣ ናይ ዲሞክራሲ ልሳናት ክትስኣ እየን። ክቕጥቅጥዎም ምዃኑ ከዓ ፈልጡ እዮም። ስለዚ ክትስኣ የብለንን፣ ክጅፋዕ ኣለዎን፣ ዘዝተስእ ክቕጥቀጥ ኣለዎ። ሕጂ መጨረሽታ ንሂራ ኣነ ታሽሙ ኮይነ ኣይመለስካለይን፣ ንዓብ ካልኣይ ትኸይድ ገለ ኢለ ምስ ሓረቁ፣ እወ። ናይቲ መን ኣዕሩኽተይ ብድሕሪት ወጢጦም ደገ ኣውፂኦም። እንታይ ከተምፅእ ደሊኻ እዛ ጉዳይ? ኮነ እናገደፈካ ከሎ። እዞም ኩለ ዝሓተትካ ይኹን፣ ሓሳዋ ጀሚርካ ትጅምራ ዘለካ ጉዳይ። ኣብዛ እዋን እዚኣ ዘዕግብ መልሲ ተመልሰልካ፣ ናይ ዓገብካ፣ ዘይዓገብካ ንፈልጥ ኢና፣ ኩልና ናይ ዓገብና። እንታይ ኢኻ ተምፅእ ደሊኻ ግን ሕጂ? ደስ ኣብ ዘለካ ጀንጀል ክትኣቱ ኢኻ ደሊኻ። ብዝኾነ፣ ኣይ ሓድሓሽ፣ ሽዑ እነዲረ፣ ጽቡቅ ኣይሰማዓንን። ዝኾነ ግን፣ እቲ ጉዳይ ሓሊፉ። ብድሕሩ ሲ ተጻወ ዝመጸ፣ ከይዱ ከይዱ እዩ። ተደሚሩ፣ ተደሚሩ፣ ሳዋ እውን ድሕራ፣ እቲ ባብ፣ እቲ ነበርኮ ቦታ፣ ኣሃዶይ፣ እቲ ናይ ተቃወምቲ ውድባት ኢትዮጵያ ዓላሚ ወይ ሓላፊ ናይ ስልጠና ዝነበርኩሉ ግዜ፣ ኣብኡ ካልእ ካልእ ነይሩ። ዝተላዕለ ኣብኡ እውን እቲ ፈተነ ቅትለት ተኻይዱ። ንፍስሃ ዝቐትሉ ግዜ ሽዑ ምስ እዮም እቲ ሓሲቦሞ ነይሮም እቲ መደብ። እወ። እቲ ውጥን ከባቢ ኣስመራ እዩ መንቀሊ። ዝኾነ እታ ስርሒት ግን እታ ዝነበረት ምስ ፍስሃ ኣብ ሓደ ግዜ ክትካየዳ ተሓሲባ ነይራ፣ ሰለጠቶም። ባይ ዘ ወይ፣ ነዞም ኩሎም ዝሰምዑና ዘለዉ ተኸታተልቲ ድምፂ ራድዮ ኤረና፣ ዓላማይ ኣብ ሳዋ ጥራሕ ዘይኮንካ ነርካሲ፣ ዓላማይ ናይዞም ተቃወምቲ ውድባት ናይ ኢትዮጵያ ኣብ ኤርትራ ዝስልጥኑ ዝነበሩ ኢኻ፣ ኣሰልጣኒኦም ኢኻ ነርካ። እወ፣ ናይ ደምሒት። ደምሒቱ። እወ፣ ናይ ደምሒት፣ ናይ ኣርበኞች፣ እዚ ግንቦት ሰባት ተባሂሉ ዝፅዋዕ ነበረ፣ ካልኣይ ዝተወሰኾ፣ ናይ ደቡብ ህዝቦች፣ ናይ ኦሮሞ፣ ናይ ቤንሻንጉል፣ ነዞም ኩሎም ውድባት ኣብኡ ነበሩ ናብ ኤርትራ፣ እወ። ናይ ተቃወምቲ፣ ናይ ሰልጠና እዚ ሓላፊ ነይረ ማለት እዩ። ኦኬ። ያ፣ ኣሰልጣንን ሓላፊ ናይ ስልጣንን ኮይነ ሰሪሐ ማለት እዩ። እወ፣ ተረዲእኒ። ካብ ዓዲ ዝወፅእ ማለት እዩ። ክሳብ 2009 መፋርቕ። ስለዚ እዚ እቲ ኩነታት ተኻይዱ፣ እቲ ድሕሪ ባይታ ሕጂ እንታይ ክንደልየ ተቃውሞ ኣብዚ እኮ፣ ማሲ፣ ኣብዚ ኮንካ ጀሚርካ፣ ሓደ ኮንካ፣ ርሑቅ ኮንካ ሲ፣ ቀሊል እዩ፣ ፎኪስ እዩ፣ ዋላ ሓንቲ እዚ ታትጎሮ ኣብኡ ትቃልስስ ኣብኡ እዩ። ኣብኡ ምቅር፣ ኣብኡ ከዓ እዩ እቲ ሓቂ ቃልሲ ንሕመት ኢኻ ማለት እዩ። ኣፍንጫ ጸላኢኻ ኮንካ ንጸላኢኻ ትንዕ ትብሎ ከለካ እዩ ዝያዳ እቲ ውፅኢት ዝህልዎን ኣድማዕነት ዝህልዎ እዩ ዝብል ኣነ። ዝኾነ ግን፣ I don't know፣ ድርቅና ፖለቲካዊ ብስለት ኢለ እኳ ብዙሕ ኣይርእዮን ኣነ። ሕጂ ክሪኦ ከለኹ እንታይ ድርቅና፣ በቃ፣ እቲ ሓቂ ትወጣ ኣሎ። እቲ ነቐፌታ ስለ ዝለምና ኣብቲ ሜዳ፣ እወ። ከምኡ ጌርካ እቲ ሓንጎልካ ትቐርጾ ኩሉ ግዜ፣ በቃ፣ ዘይኮነ ነገር ክገልጸ ኣለዎ፣ ክብርሃለይ፣ ክበርሃለይ ኣለዎ ዝብል ጉዳይ ካብቲ ታራ ኣባላት ኮይና ዝጀመርናዮ ኣብ ሕድሕድ ናብቲ ሓይልታት ዝለመና ህይወት፣ እወ። እዩ እቲ ጉዳይ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ካፕቴን በያን ሓድሽ ወይ ከዓ ወዲ ሓድሽ ካብ ከተማ ዙሪክ ስዊዘርላንድ፣ ሓላፊ ክፍሊ ውድብ ዞባ ኤውሮጳ ስምረት ምንቅስቃስ ኤርትራውያን ንድሕነት ሃገር እዩ ዘሎ። ካፒታኖ፣ ቅድሚ ናብቲ ህልው ኩነታት፣ ባይ ዘ ወይ፣ ብጣዕሚ መሳጢ እዩ እቲ ዝሓለፍካዮን ከመይ ከም ዝነበርካን ክትሰምዖ ብጣዕሚ እዩ ደስ ዝብል። ብፍላይ ነዞም ዘይንፈልጥ፣ ታሪክ ዘይንፈልጥ ማለት እየ። ብዙሕ ኣብዚ ትድግፍን ትቃወምን፣ ሓንሳ ሓንሳብ በዚ ህልው ኩነታት ሪኣ ደኣ እምበር፣ እቲ ናይ ውሽጡን ናይ ሱሩን ፈሊጣ ኣይኮነትን፣ ካባይ ጀሚርካ ማለት እየ። ኦኬ? ሕጂ ቅድሚ ናብቲ ህልው ኩነታት ናይዚ ሰዓት እዚ፣ ናይዚ ዘለናዮ እዋን ምዕላልና፣ ሓንቲ ምልስ ኢለ ናብቲ ናይ ሳዋ ክሓተካ ደልየ። ንሳ ኸኣ ብዙሓት ኣብዚ ብዛዕባ ኤርትራ ክዕለል ከሎ ኣብ ገደብ ዘይብሉ፣ ትሰምዓኒ ኣለኻ ድኣ? ይሰምዓካ ኣለኹ። ኦኬ። ቀጽል እየ። ኣብ ገደብ ዘይብሉ ሃገራዊ ኣገልግሎት፣ ንኣብነት ከም በዓል ሳዋ ማለት እዩ፣ ብዙሕ ዓመፅ ናይ ደቂ ኣንስትዮ ከም ዝካየድ ይግለጽ እዩ። ሓቂ ድዩ እዚ? ማሲ በቶም ሓለፍቲ ሓለቓታት ከምዚታት ኩሉ ሻብ ክሲ መጽእ እዩ። ሕጂ ብመንግስቲ ኤርትራ ኦፍ ኮርስ እዚ ሓሶት እዩ፣ ጸለመ እዩ ዝበሃል። ካልእ ክትሪኦ ከለኻ ግን ናብ ደቂ ኣንስትዮ ብዙሕ ጾታዊ መጥቃዕቲ ከም ዝወርደን እዩ ዝግለጽ። ነዚ እንታይ መልሲ ምሃብካኒ? እንታይ ርእይቶ ኣለካ ኣብዚ? ሓቂ ድዩ ዋላ ጸለመ ድዩ ነቲ መንግስቲ ዋላ ማሲ ኣይነበርናዮን ንሕና ነው? ዋላ ብሕጂ እውን ኣልዒለያ ነይረ መስለኒ፣ ክደግማ እየ እምበር ኣብ ዝተፈላለዩ እዋናት ኣልዒለያ እታ ጉዳይ። ብጥቕልል እወ ነይሩ እዩ። እቲ ከም ዘለካ ዘለኹ እኮ ሓደ ግዜ ስቴጅ ሙሉእ በኽዩ ዝበልኩኻስ ሓንቲ ኣባል ሃገራዊ ኣገልግሎት ኣልዒላቶ እቲ ዘረባ። እንታይ ኢላ ኣብ ቅድሚ ልኡል ገብረኣብ ኣደ ወንበር ኣብ ዝነበረትሉ፣ ተኽላይ ዝነበረትሉ ግዜ፣ ኣብ ቅድሚ ተኽላይ ኮፍ ኢሉ ከሎ ጎናዊ እዩ ተኽላይ ንባዕሉ። እታ ቆልዓ ብጣዕሚ እያ ተባዕ። ኣነሲ ኢላታ ናብ ሳዋ ክወርድ ከለኹስ ዝያዳ ምእንቲ ህዝበይን ሃገረይን ከም ንስኻትክን ተጋዲልክን ናጽነት ዘምጻእክን ጸላኢ ስዒርክን ዓዲ ዝኣተኽን ጅግነት ወይ ስብእና ዝስምዓክን፣ ኣነ ከዓ ኣሰርክን ተኸቲለስ ሰብኣዊ ክብሪ ክስምዓኒ፣ ሃገራዊ ስምዒተይን ፍናነይን ክብረይንሲ ክበጽሕ እዩ ናብዚ ዘምጽኣኒ ኢላ። ኣሰርክን ተኸቲለ ነቲ መስርዕ ክምሎ ኢለ መጽየ ኢላታ። ኣብዚ ምምጻእይ ግን ተጣዒሰ ኢላታ። ዘጣዓሰኒ ነገር ተለተኮይኑ ከዓ ኢላታ፣ ካብ እቲ ገዛይ ዝነበረኒ ክብረት ኣብዚ ክኸብር ኢለ ዝመጻኹ ኣብዚ ሓሲረን ተዋሪደን ኢላ። ኣነ ጥራሕ ከይኮንኩ ኢላታ፣ ኩለን ሕተትየን እዘን ኩለን፣ ዋላ ድፋዕ ኺዳ ዋላ ኣብዚ ሳዋ ተረፋ ኮነ ነዘን ደቂ ኣንስትዮ ሕተትየን ኢላታ። ኣብ ልዕሊ ደቂ ኣንስትዮ ዝወርድ ዘሎ፣ ካብ ሰብኣይኪ ጀሚርኪ ኣብ ልዕሊ ደቂ ኣንስትዮ ዝወርድ ዘሎ ግፍዕን በደልን መወዳእታ የብሉን እዩ። ከቢርና ዘይኮና ኣብዚ መፂና ንሃገራዊ ግቡእና ፈፂምና ኢልና ዘይኮና ኮሪዕና ከቢርና፣ ዝያዳ ኣንበሺና ተዋሪድና። ጅሆ ኢና ከተታሒዝና። ከም ሰብ ሰብኣዊ ክብርና ተገሃሂሱ፣ ብጀካ ሓለፍትና ዝፈትውዎ ነገር እምበር ንሕና ንደልዮ ነገራት ክሰምዑ ሓለፍትና ድልዋት ኣይኮኑን። ከም ዝሩዓት ኣብ መዝርዓ ኢና ዘለና። ኣብ ሓደ ካንሸሎ ተዓፂና ናይ ደቂ ኣንስትዮ ጥራሕ ዝበሃል ጉዳይ፣ ምስ ሓውኻ፣ ምስ ሓውኻ ወዲ ኣዴኻ ወዲ ኣቦኻ ከይተረፈ እውን ዘይትራኸቡ እንተ ክትራኸብ ተኾንካ ከዓ ድሕሪ ክንደይ ኮለልን ተኣሽሙን ብተወሰነ ደቃይቕን ብሓለዋን ኢኻ። ስለዚ ንስኻትክን ትማሊ ምስ ኣሕዋትና ምስ ኣቦታትና ተጋዲልክን ኣቲኽን፣ ኣብ ሓደ ክሹፍ ደቂስኩም፣ ኣብ ሓደ ድፋዕ ተዋጊእኹም ተሰዊእኹም፣ ብሓደ ነፀላ ተገነዝኩም። ንስኻትክን እንዳሓፀብኩኖም ንሳቶም እንዳሓፀቡኽን መፂእኹም። ተሓናጊርኩም ከም ኣሕዋት ከም ሓደ ፋሚሊ ኮንኩም መፂእኩም። ኣብ ዘበና ግዜና ምስ በፅሐ ንሕና ካብ ኣሕዋትና ንፈገሉን ሓለፍትና ከዓ ደስ ዝበሎም ሰዓታት ፀዊዖም ድላዮም ከስርሑናን ክገብሩናን ከዓ መን ስልጣን እዩ? ከመይ እቲ ጉዳይ? ንሕና እቶም ኣሕዋትና ሰብ ደይኮናን ኢና። ምስ ከመና ኣብ መሳቱና፣ ምስ ኣሕዋትና፣ ምስ መማህርትና ከነዕልል፣ ምስኣቶም ብሓባር ክንነብር፣ ህይወት ከነሕልፍ መሰል ክብሪ የብልናን ኢና። ንምንታይ ኢና ብከምዚ ዓይነት ጅሆ ንተሓዝ? ካብታ መደቀሲናስ ምስ ድስቲ ኢና ንባኣስ፣ ምስ ሽጉርቲ ምስ ስንካራ ኢና ንባኣስ። ካልእ ንፈልጦ ዋላ ሓንቲ ነገር የለን። ሓላፊኻ ተዘይተሓጒስልካ ከዓ እታ ብመንግስቲ ዝወፀት ሕጊ ናይ ዕረፍቲ ከማን ከይተረፈ ትኽልከል። መሰልና ተገፈፍና ሰባት ኢና። ዝልና ጅሆ ኢና ዘለና ኢና። ተረጊፅና። ሕጂ ብዙሕ እቲ ዘረባ ምስ ተላዓለ እተን ካብ ሓይልታት ዝመፃ ደቂ ኣንስትዮ ብምለን እቲ ኣውያትን ብኽያትን ምስ በለትሲ ብምሉእ እቲ ስተጅ ነበረ፣ እቲ 5,000 ንብሎ 10,000 ነበረ። ብንብዓቱ ሽሕ ኢሉ ስተጅ ምሉእ በኺበካ ኣሎ። እዚ ሓቂ ግን እታ ጓል ከማን ዊዓ ከይዳ ክቐፅዓ ኢላታ። እዚኣ ምዝራበይ ሕማቅ ከም ዝሰምዖም እዞም ሓለፍቲ ይፈልጥ ኢላ። ዝመፀ ምምፃእ ግን ሓቅን ክትድሕድሕ እያ ኢላ ተዛሪባ፣ እንዳበኸየት ተዛሪባ። ሕጂ እታ ጓል ዊዓ ምስ ከደት፣ ጋሕቴላይ ምስ ከደት፣ እመን ኣይትእመን ሰዓት 1 ናይ ቀትሪ ትቕፃዕ ወታደራዊ መቕፃዕቲ ብምፍሓኹን ካልእን ካልእን። ኣብ መጨረሽታ ከዓ ኣብ ንእሽተይ ዘሪባ ትዕፆ ነይራ። ፀላእ ነይራታ እታ ነበረታ ቦታ ኣሲራ ነበረሲ ነታ ገረብ ተፅላ ነበረሲ ቆሪፆማ። ክሳብ ከምዚ ወሪድዋ ተባለ። ኢታሉ ሓሚማ ክሳብ ሕክምና ገለን በፂሓ ማለት እዩ። ሕማቕ ህይወት ሕሊፋ ማለት እዩ። ሕጂ እቲ ወፅዓ እቲ በደል ነይሩ ንፈረቓ መዓንዳ ርእሱ እውን ካብቲ ዘጋጠመ ነገራት ወሊድካ ምኽሓድ እውን ትፈልጥ እያ። ወሊድካ ምኽሓድ ዝተኸፈ ነገር እዩ። ጌርካ እቲ ጉዳይ እንተገዲድካ እንተፍቲኻ ጌርካ ዶ ንምንታይ ውላድካ ትስሕን? ንምንታይ ተጓልሲቲ ካልኣይ ግዜ ተሃርም? ንምንታይ ውላድካ ይተኣምን? ከመይ ጌርካ ኢኻ ግን ንሓደ ሓላፊ ወይ ንሓደ ላዕለዋይሲ እዚ ውላደይስ ካብኡ ኢልካ ክትከስስ ብጣዕሚ ፀገም እዩ። ኣስተማዕካ የለን እያ። ከም ዘጋጠመ ስለ ዝፈልጥ እየ። ከም ሓቂ ሓይሽ ከምዚ ኣሎ ኣብ ኤርትራ ደቂ ኣንስትዮ ከምዚ ብደላ እየን ገለ ክትሰምዕ ከለኻ ተስፋ ኢኻ ትገብር ሓሶት ክኸውን ተረዲኻኒ። ግን that's fact። ደቆም ሲ ንካልእ ሰባት ሃብኦም ኢለ ሃብኦም ተባሂለን ዝተዋህባ ሰባት ትፈልጣ። ደቆም ሲ ንካልእ ሰባት ተጠቀም ዘይወለድዎም ሰባት ዓርኪ ክናበረ ቅድሚ ሕጂ ዘቐርበ ክነበረ ሰብ ሃብዮም ንዑ ተባሂለን ዝሃብኦም ሰባት ትፈልጣ። እቶም ሰባት ግን ሕጂ ረእዮም ገለ ምስ ሓሊፎም ኣሎ ብሂወቶም የለውን። ወይ ድማ ዓዲ ዝገበሮም ሞይቶም ኣሎ። ጥራሕ ንጎደ ርክቦም ሰባት ኢና። ግን እቶም ቆልዑ ሕጂ ክልተ ግዜ ተበዲሎም ናይ ብሓቂ ኣቦም ካይፈለጡ እንታይ ካይገብሩ እንድሕር እግዚኣብሔር እውን ከይዶም ካብ መንግስቶም ክሃድሙ ካብቲ ካልእ ክሕብኡ ክብሉ እንዲዮም ገይሮሞ ወይ ካብቲ ሕጊ ነበረ ከም ቅስዑ ተባሂሎም ገይሮሞ። ግን ኣነ እንተ ደኣ ገይረዮ ዋላ ቀፃዕ ውላደይ ጥራሕ ክቐበል። በቃ ውላደይ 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 ክጠፍኦም። ሕጂ ካፒታኖ እዚ ማሲ ኣብ ሳዋ ዓብ ካምፕ ኖ ተረዲኻኒ። እቲ መንግስቲ ሲ እዚ ዝካየድ ክራይም ይፈልጦ ዶ? ዋላ ማሲ ከም ደጋፊ ናይቲ ስርዓት ህግደፍ ዝኾነ ይኹን ዝመፅእ ፀለመ ናብቲ ዝድግፎ ዘለኹ ፓርቲ ከርሕቆ የደሊ ኣነ ምክንያት የደሊ። ኦኬ፣ ከምዚታት ኣይካየድኒ ክብል ኣይክእልኒ፣ ግን ኣለዉ ሓደ ሓደ ዘይስርሖም ዝሰርሑ እዚታት ፈፂሞም ክኾኑ ይኽእሉ እዮም። ኦፊሻሊ ግን ከምዚኦም ተረኺብና ከም ዝሕተቱ ኢና ክንገብር እየ ክብለካ። ንኣብነት ነዚ እንታይ ትምልሰለይ እስከ ንገረኒ። ስማዕ እንዶ፣ ኣነ ናይ ብሓቂ ኣብ ደገ ተደልዮም እቶም ሰባት ኣባላት ሃገራዊ ኣገልግሎት ዝነበሩ ሲ ሓደ ኣባል ሃገራዊ ኣገልግሎት ወዲ ኹን ጓል ክራኸብ ዝተረኸበ ሰብ ወይ ኣጥኒሲ ወይ ክራኸብ ዝተረኸበ ጭብጢ ሲ ካብቲ ናይ ምፍናው ሰዓት ተሪፉ ብድሕሩ ተዘይተጋግየ 6 ወርሒ ድዩ ዓመት ወፃኢ ዓቕሚ ነይሩ ካልኣይ ግዜ። ተቆልዑ ሰባት ካልእ ወዶም ጓል ፈልጥ እየ። ክራኸቡ ዝተራኸቡ ምስ ሰራሕተኛ፣ ምስ ሰራሕተኛ ድዩ ምስ ሃገራዊ ኣገልግሎት ክራኸቡ ተራኸቡ ተጋደልቲ ከዓ ካብቲ ነበሮም መዓርግ ሓደ ስቴፕ ዝወረዱ ተጋደልቲ ከዓ ነይሮም። እዚ መረጋገፂ ዶ ኣይኮነን? ዝተረኸቡ ክራኸቡ ከለዉ ዘጥነሱ ዝወለዱ ከዓ ካብ ሓላፍነቶም ዘይወረዱ ላዕለዎት ሓለፍቲ ከዓ ፈልጥ ኣነ። እቲ መዓስከር ይፈልጥ፣ እቲ መንግስቲ ይፈልጥ። ግን ኣያ ዘለዎ ራፊድ ሞት ይካለ እቶም ካልእ ኣብ ሳዋ እንዳ ፖሊስን ገለ ተወሲዶም ተኣሲሮም ገለ ገይሮም ኣብ መጨረሽቱ ካብቲ ነበሮ ስቴፕ መዓርጎም ካፕቴን እንተነይሩስ ተለንተ ወሃቡ። ተለንተ እንተነይሩ ምክትል ተለንተ ድያ ሰርጀንት እያ ትወሃቡ። ካብ ምክትል ተለንተ ናብ ሰርጀንት ዝወረዱ፣ ካብ ተለንተ ካብኡ ንታሕቲ ዝወረዱ ካልእ ካልእ ትፈልጥ ኣለ። እዚ ዋላ ብሓልታቱ ነይሩ። ዲካለ ሕጂ ታሪክ ተፈፀመ ጉዳይ። ኣነ እውን ኣካል ታሪክ እየ። ታሪክ ኣባል ዝነበርኩ እየ። ስለዚ ዝተፈፀመ ጉዳይ ዝነበረ እዩ። ካብኡ ኢና ክንመሃር ዘለና። ካብ ሓቂ ሃዲምካ ታሪክ ክትቀብር ኢልካ ምፍታን ካብ ጌጋኻ ክትመሃር ዘይትኽእል ፅባሕ ንግሆ ክትዕር ዘይትደሊ ኢኻ። ክትልወጥ ዘይደሊ፣ ክትልውጥ ለውጢ ክመፅእ ዘይደሊ ሰብ ኢኻ። ዓማፂ ኢኻ። ንዝነበረ ጉዳይ ግን ተገይሩ ገይረ ውዒለ ኢልካ ክትኣምን ክትክእል ኣለካ። ውዒልና ኢና፣ ጌጋታት ነይሩ ተፈፂሙ እዩ። ካብኡ ግን ክንመሃር ድሕሪ ሕጂ ሕብረተሰብ ክዕረ ሕሉፍ ጌጋና ነቲ ሕብረተሰብ ግን ብግልፂ ክንነግር ይቕሬታ ንሓተሉ ግን ክትክእል ኣለና። ካብ ነብሰይ ጀሚርካ ማለት እዩ። በርሲ ገይሩ እዩ እቲ ጉዳይ። ቆስሊ ካብ ሕባእ፣ ሓባእ ቁስሊ ምስ ሓባእ ፈውሲ እዩ። እዚኣ ክብለካ እየ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ካፕቴን በያን ሓድሽ ወይ ከዓ ወዲ ሓድሽ ካብ ከተማ ዙሪክ ስዊዘርላንድ፣ ሓላፊ ክፍሊ ውደባ ዞባ ኤውሮጳ ስምረት ምንቅስቓስ ኤርትራውያን ንድሕነት ሃገር እዩ ምሳና ዘሎ። ካፒታን፣ እስከ ናብዚ ዘሎ ሕጂ ህልው ኩነታት ክንምጽእ። ስምረት ምንቅስቓስ ኤርትራውያን ንድሕነት ሃገር ኣብዚ ሰዓት እዚ እንታይ ይገብር ኣሎ? ቅሱን ዲኻ? ሕጉስ ዲኻ? ዕጉብ ዲኻ? በቲ ኩሉ ዝካየድ ዘሎ ማለት እዩ። ምኽንያቱ ኣብዚ ሰዓት እዚ እንድሕር ርኢናዮ መንእሰያት ኤርትራውያን ብዓቢ ድምፂ ተሲኦም ኣንጻር እዚ ስርዓት ተሲኦምሉ ዘለዉ እዋን እዩ። ብርጌድ ንሓመዱ ንኣብነት ኣብ ነፍሲ ወከፍ ኣብዚ ስርዓት ኢድ ዘለዎም ፌስቲቫላት ድዩ ኣኼባታት ድዩ እናኸደ ጠጠው ክብል ከም ዘለዎ ዝንቀሳቐስ ዘሎ እዩ። ሕጂ እስከ ከም ኣባል ስምረት ምንቅስቓስ ኤርትራውያን ንድሕነት ሃገር ነዚ ከመይ ትሪኦ ኣለኻ? እዋ፣ ዮኒ፣ መጀመርታ፣ ኣነሲ እዋ። ኣባል ስምረት ምንቅስቓስ ኤርትራውያን ንድሕነት ሃገር፣ ኣነ ከዓ ኣባል ብርጌድ ንሓመዱ እየ። ኦ፣ ኦኬ። ቢጋሎ ብርጌድ ንሓመዱ፣ እዋ። ናይ ኩሉ ኣባል እዩ። ናይ ውልቀ ሰባት ይኹን ጀሚርካ ክሳብ ኣባላት ምንቅስቓሳትን ውድባትን የዕብያ ማእከላ ናይ ኩሉ ሓይልታት ኤርትራ ማእከል ሰንተር እዩ። ስለዚ ኣነ ከም ኣባል ስምረት ወይ ከዓ ስምረት ከዓ ኣባል ናይዚ ዝካየድ ዘሎ ንጥፈታት ኣብዚ ተዛዒቡ ዘሎ ማዕበል እዋ። ኣባል እዩ። ብኣካል ብንብረቱ ብህይወቱ ናይዚ ማዕበል እዚ ኣባል። እዋ። ስለዚ ኣነ ኣካል እየ፣ ንሱ ከዓ ኣካለ እዩ። ዋላ ናተይ ውድብን ምንቅስቓስን ይሃልወኒ፣ እዋ። እቲ ናተይ ምንቅስቓስ ነዚ ማዕበል ወይ እዚ ተሲኡ ዘሎ ናይ መንእሰያት ሓይሊ ወዳይ ህዝባዊ ማዕበል ብኣካል፣ ብመንፈስ፣ ብንዋት ይድግፎ። ኩሉ ዋጋ ምስኡ ንኸፍል እዩ። እዋ። ንኸፍል ኢና ኩልና ኣባላት ማለት እዩ። ኣብ ኩሉ ዓለም ተሲኡ ዘሎ ማለት እዩ። ኣሜሪካ በል፣ ካናዳ በል፣ ኣብ ኣውሮፓ በል፣ ኣብ ኣፍሪቃ በል፣ ኩሉ ምስኡ ኣለካ ማለት እዩ። ካልእ ንስኻ ኣካልና እዩ፣ ናና እዩ ኢልና ኢና ንርኢ። ስለዚ ሲ ኩሉ እቲ ብወገን ብርጌድ ንሓመዱ ዝካየድ ሲ ኣብ ጎኖም ኣለኻ፣ እንትሰማማዓሉ ኢኻ ከዓ ማለት እዩ። ሕጂ ሓደ ካብኡ እንታይ እዩ? ንስርዓት ህግደፍ ንምጥፋእ፣ ንምውራድ፣ ረጂም ቸንጅ ብዝብል ቃል ብዝተላዕለ ሲ ብዘየገድስ ምስ መን፣ ብዘየገድስ ኣበይ፣ በየን፣ ይጥፋኣልና ጥራሕ ስርዓት ህግደፍ ዝብል ምንቅስቃስ ወይ ጭርሖ ዝተላዕለ፣ ዋላ ኣብ ኢትዮጵያ ኣብ ትግራይ ከድካ ንምቅላስ፣ ንስኻትኩም እውን ከም እንተዘይተጋግየ ክትእርመኒ ትኽእል ኢኻ። ብኣካል ኣብ ትግራይ ከም ዘለኹም እየ ሰሚዐ። ሓቂ ድዩ? እወ፣ ኣይተጋገኻን። ንሕና ድሕሪ እቲ ናይ 2012 መፋርቕ ዝነበረ ዋዕላ ደብረ ዘይቲ፣ እወ። ድሕሪኡ ኣብ 2014 እቲ ብወግዒ ስምረት ቀዳማይ ጉባኤኡ ኣካይዱ፣ እወ። እውጅ ዝኾነ ቃልሲ፣ ብረታዊ ቃልሲ፣ ፖለቲካውን ወተሃደራውን ቃልሲ፣ ወይ ከዓ ንፀላኢኻ ብኩሉን ናብ ኩሉን ዝብል ቃልሲ ተፋሊሙ ጀሚሩ ማለት እዩ። እወ። ብወግዒ ኣውጅዎ። ኣነ ከዓ ካብቲ ተመስረተሉ ወይ ቅድሚ ጀሚረ፣ ዋላ ቅድሚ ዝነበረሉ ግዜ ኣብዚ ናይ መንእሰያት ነይሩ፣ ኣብዚ ከባቢና። ምንቅስቃስ መንእሰያት ኤርትራ ንዲሞክራሲያዊ ለውጢ ዝብል ነይሩ። ኣብዚ ኣውሮፓ ብዙሕ ትፈልጦ ኢኻ ንስኻ። እወ። ቀዳማይ ካብቶም እወ። ተቓለስቲ መስረቲ ኢኻ። ዝገርመካ ኣብዛ ዓዲ 2011 ደሰምበር ዕለት 21 ኣትየ ኣብዛ ዓዲ። እወ። ዕለት 1 2012 ከዓ ኣብ ሰሙነይ ልደት መዓልቲ ምስ ምንቅስቃስ ሓዲረ። ኣብ ሰሙነይ ይብልካ ዘለኹ ሓሙሽተ መዓልቲ። እወ። ኣብኡ ኣለዉ ኢለ፣ ርጋት ሓብተይ ሽዑ ምስኣ ኣብቲ ገዛ ስለ ዝነበርኩ ተወሲዳትኒ ማለት ትፈልጥዎ እቲ ቦታ እወ። ኣብ ዝነበራ ስለ ዝነበሩ ንዓና ክንረኽበካ ኢላትኒ። ሽዑ ምስኦም ተራኺበ፣ ሓለፍቲ ነበሩ፣ እዚ ጨንፈር ኣብ ስዊዘርላንድ ነበሩ፣ በዓል ወዲ ሃንስ ዝበሃሉ ነይሮም፣ ካልኦት ነይሮም። ምስኣቶም ተራኺበ፣ ምስኣቶም ተላልየ። ካብ ሽዑ ኣትሒዘ ኣባል ናይቲ መንእሰይ ተፀንቢረ። ማለት እቶም ኩሎም መቕተባተይ መቓልሰይ ነበሩ፣ ጀብሃ ይኹኑ ኣብ ህዝባዊ ግንባር ነይሮም እዮም። ግን በቃ መንእሰይ እዩ ናይ ለውጢ ሓይሊ፣ ብኣእምሮ ብኣካል ብኩሉ ሓድሽ ለውጢ ዝሓስብ፣ ተግባር ከዓ ንሱ ኢለ ስለ ዝኣምን፣ በቃ ንፁህ ተቃላሳይን ቃልስን ከዓ ንሱ ኢለ ስለ ዝኣመንኩ እቲ መንእሰይ ምስኡ ኣትየ። ሕጂ ካብ ሽዑ ጀሚረ ነቲ ገይረ ብኡ ገይረ ናብ ስምረት ኣትየ። እቲ ኩለን ውዳቤታት ነበራ ኣብ ዓለም ሙሉእ ነበራ ናብቲ ዋዕላ ደብረ ዘይት ስለ ዝፀንበራ ድሕሪ ኣብቲ ናይ ስምረት ጉደ ዝነበረ ጉባኤ እውን ኣካል ስለ ዝኾነ ኣነ ከዓ ካብ ስዊዘርላንድ ምስ ኣብ ዝነበረ ናይ መንእሰያት ብኡ ገይረ ከዓ ናብቲ ናይ ስምረት ኣትየ። ምክንያቱ እቲ ናይ ስምረት ዝነበረ ፖለቲካዊ ዋዕላ ወይ እቲ ፖለቲካዊ እማሜ ንኩሉ ህዝቢ ኤርትራ ዝሓቁፍ ስለ ዝነበረ፣ ንኩሉ ህዝቢ ኤርትራ ክብል ከለኹ ንኩሉ ብሄራት፣ ንኩሉ ሕብረተሰብ፣ ንኩሉ ፆታ፣ ነቲ ሓድሽነት ገዲም ተቃላሳይ፣ መትከላት እውን ጠሰናቀስ ወለዶታት ዝብል ጉዳይ፣ ነቲ ዝተኸፍለ ዋጋ እውን ኣኽቢሩ ስለ ዝኸይድ ስለ ዝረኣኾ መቃለሲ ባይታ እዩ። እቲ ምእንቲ ኣኪቡ ይኮን ዘገድሰኒ ዓይነት እንታይ ፖለቲካዊ መስመር ኣሎ፣ እቲ ኣብ ዘሎ ፖለቲካዊ መስመር ከቃልሰኒ ይኽእል ዶ ኣይክእልን እቲ ንዓይ ቀንዲ ማእከለይ። ንሱ ምስ ረኣኹ ከዓ ስለ ዘዕገበኒ ኣብኡ ተኣሲረ ኣብኡ ምቅላሰይ ከዓ ክሳብ ሕጂ ሕጉስ እየ። ስለዚ እቲ ዝካየድ ዘሎ ቃልሲ ብጣዕሚ እዚ ሕጂ ተላዒሉ ዘሎ ማዕበል ቅድሚ ሕጂ እውን ተሲኡ ሕጂ እውን ዳግማይ ህግደፍ ከምዚ እቲ ቀዳማይ ነበረ ናይ መንእሰያት ጉዳያት ዝተፈላለየ መገዲ ቁሩብ ተዳኺሙ እኳ ተፀንሐ፣ ህግደፍ ግን ስዒርና ኢና። ሓደ ግዜ ትዝክር ተኾንካ 2012 13 ነበረሉ ግዜ ኣብ ዙሪክ ዝተገብረ ግርጭት ወዲ ገራህቱ በቃ ግንባር ናደው ኣፍሪስና ኢና፣ ድሕሪ ሕጂ ኣብ ኣውሮጳስ ናይ መንእሰያት ምንቅስቃስ ወይ ውዳቤ የለን ናብ ዝብል ዝኸደሉ እዋን ነይሩ። እቲ መንእሰይ የዕሪፉ እምበር ተደጎለ ሓው ዳ ኮይኑ ፀኒሑ እምበር ከምዘይመተ ብግብሪ ይርእይዎ ሕጂ። ንሱ እኮ እዩ ሓፍ ኢሉ ሕጂ ግልብጥ ኢሉ ከም ዘሎ ህልውኑ ረጋጊፁ ነቲ ንዕቀት ናይ ህግደፍ ኣበርዒንዎ ርእይዎ ብግብሪ። إذاعة إرينا، صوت مستقل لإريتريا. እቲ መንእሰይ ተሲኡ ከም ዘሎ ንሪኦ ኣለና እንዲና። እታ ክፈልጣ ዝደለኹ ግን ኣብዚ ሰዓት እዚ ሓደ ካብቲ ድሓን ሕፅር ከብለልካ፣ ማሲ ኣብ ቃልሲ ሰብ ኢኻ ክትከስብ ደሊ ሓቀይ ዘሎ መንእሰይ ናብቲ ዘለካ ጉዕዞ ንኸተእትዎ ምሳኻ ንኽፅንበር ንፍትሒ ንኽቃለስ ኢኻ ትደሊ ሓቀይ። ሶ ብዙሓት ኤርትራውያን መንእሰያት ኣብዚ ሰዓት እዚ ግን እንታይ ኮንኩም ነዚ ምንቅስቃስ ዘይትፅንበርዎ ክትብሎም ከለኻ እዚኦም ብፍላይ ትግራይ ከም ፀላኢት ናይ ህዝቢ ኤርትራ ወይ ናይ ሃገረ ኤርትራ ገይሮም ስለ ዝርእይዋ እሞ ኣብ ትግራይ ከይድና ክንቃለስ ኢና ክትብሎም ከለኻ ሓደ ካብቲ ዘይቅበልዎ ብዙሓት ኣለዉ። እዚኦም ሕጂ ካባኻ ዝሕባእ የለን። ኣነ ምስ ኩሉ ራኸብ እየ፣ ዋላ ህግደፍ ኩኑ ደገፍቲ ኩኑ ላንጋ ላንጋ ኩኑ ኩሎም ፈልጦም እንዴ። ቀንዲ ምኽንያታ ዘቕርብዋ እዛ ኣብ ትግራይ ከድካ ምቅላስ ወይ ብትግራይ ኣቲና ንስርዓት ህግደፍ ከነጥፍኦ ኢና ክትብሎም ከለኻ እዚኣ እታ ኬፍ ዘይትህቦም ወይ ክትዕንቅፎም ደላ ዓይነት ምሽ ኣለካ። መመኽነይታ ዝጥቀሙላ ኣለዉ። ናይ ብሓቂ ቅሳነት ዘይገብረሎም ከ ኣለዉ ከምኡ ክሰምዑ ከለዉ፣ ተረዲኻኒ? ካብ ብትግራይ ከድና ሲ ነቲ ህዝቢ ናብቲ ውሽጢ ዘሎ ነቓቕሕና ተሲእና ነዚ ስርዓት እዚ ያዕ ምባል ደይመሓሸን ኢሎም ነዚ ምንቅስቃስ ዘይስዕብዎን ዘይድግፍዎን ብኡ ኢኻ ትሪኦም ማለት እየ። ሕጂ እስከ እታ ቀንዲ ሕቶይ እታ ኣብ ትግራይ ከድካ ምቅላስ ማለት መጀመርያኹም ኣይኮነን፣ ጸኒሑ እዩ፣ ነዊሕ ከይዲ እዩ። ክሳብ ሕጂ እውን ኣብ ትግራይ ኮንካ ምቅላስ ኣይሰለጠን። ዋይ ሕጂ ክሰልጥ ኢልካ ትሓስብ? ንኣብነት ነዞም ተቃውሞ ኣለና ወይ ስክፍታ ኣለና ዝብሉ ዘለዉ፣ እታ ሓንቲ ክንጋገያ ንኽእል እንታይ እያ መስለካ ካፒታን? ኣንዊሕ ኢልካ ደኣ እምበር ዘረባ፣ ከምታ ህግደፍ እንድሕር ኣንጻሮም ተሲእካ ብሓንቲ ቃል እዚኣ ደኣ ከመይ ደኣ እያ ደስ ኣይበለህን እንተኢልካዮም፣ ስኻ ወያነ ኢኻ ብሉኻ፣ ስኻ ገለ ኢኻ፣ ስኻ CIA ኢኻ ብሉኻ። ሕጂ ኸኣ ብወገን ደለይቲ ፍትሒ ወይ ተቃወምቲ ከምዚ ዓይነት ስክፍታ ኣለኒ ክብል ከሎ ሓደ ኤርትራዊ፣ ኣክንዲ ጽን ኢልካ ምስማዕ ወይ ንዕኡ ምርዳእ ምፍታን፣ እዚ ተላኢኹ ናይ ህግደፍ ዝመጸ እዩ፣ እዚ ምንቅስቃስና ክብትን ዝመጸ ኢልካ ዝዕጾ ነገራት እውን ኣሎ። ሕጂ እስከ ካባኻ ክሰምዖ፣ ምስ ኩሉ ተመክሮኻ፣ ነዞም ኤርትራውያን ህግደፍ ዘይኮኑ ላንጋ ላንጋ ወይ ደለይቲ ፍትሒ ዝጸንሑ፣ እዛ ወያነ ወይ ትግራይ ወይ ገለ ክሰምዑ ከለዉ ቀጨውጨው ዝብሎም እንታይ ክትብሎም ምደለኻ? ሕራይ የኒ ያኔለ፣ መጀመርታ እቲ ትግራይ ወሪድካ ምቅላስ ዝብል ተሓሳስባታት ከም ስምረት ኣብኡ ኣለና። ካብቲ ንምስረት ጀሚራ ድሕሪ ደብረ ዘይቲ፣ ድሕርቲ ናይ 2014 ዝተገብረ ጉባኤና፣ ክልተ ጉባኤና እውን ኣብኡ ኢና ኣካይድና፣ ኣብኡ ኣለና። ኣብኡ ኣለዉ ብፆትና ብዕት ክብረት ማለት እዩ። ፖለቲካ ብኩሉም ፀላኢ ምቃም ኣብ ዝሓለፈ ናይ ክልተ ሰለስተ ዓመት ዝዕፅዋን ክባን ናይ ልፍንቲ ሓይልታት ዝገብረ ኩናት ናይ ጉዕድ ናይ ኢትዮጵያ ኣብ ልዕሊ ህዝቢ ትግራይ ዝተገብረ ኩናት ብፆትና እውን ኣብኡ እዮም ነይሮም ማለት እዩ። ኣብኡ ኣለዉ፣ ሳዕጂ ኣለዉ፣ ኣብኡ ነይሮም። እዚ ኩነታት እውን ኣብኡ እዮም ኣሕሊፎም። ኣካል ናይቲ ኩናት እዮም ኮይኖም ሓሊፎም ማለት እዩ። ክሳብ ሕጂ ከዓ ከም ከይፈትሑ ኣለዉ። ከማና ዝኣምሰለ ሓይልታት ውድባት ግን ኣለዉ ማለት እዩ። ሕጂ ንምንታይ እቲ ጎይታ እቲ መሪፅናዮ እንተ ደኣ ኢሉ ተኮይና፣ ሓደ ፀላኢ ህግደፍ እዩ። እቲ ኣብኡ ዘሎ ሓይሊ እቲ ውድብ እቲ ትማሊ እውን ኢህወደግ ነበረ ብዓብዩ ምስ ህግደፍ ኣንፃር እዩ ነይሩ። ሓደ እዚ፣ ካልኣይ ከዓ ናብ ዓድና ዝቐረበ መንጠሪ ባይታ ማሲ ውሕጅ ኣይከትረካ፣ ባሕሪ ኣይክልክለካ፣ ናብ ዝቐረበት መንጠረት ባይታ ናብ ዓድና መስለ ኮይ ዝሓሸት ንሳ ነይራ። ዘላ እውን ሕጂ እውን ካብ ዝሓሸ ባይታ እውን የለን ማለት እዩ። ምክንያቱ እቶም ዝህሉ ንሕና ፈሪምና ኣይኮነን ኣብኡ ኮይና ዘለና። ካብኡ ዝሓሸ ኣማራፂ ባይታ ተዝህሉ ነይሩ ምኸድና፣ ተተረኺቡ እውን ክንገድፍ ኣይንኽእል ኢና። ረዲካሎ ኣማራፂ ዝሓሸ ባይታ መኾርመይ ወይ መዝለሊ ክትረክበላ ትኽእል ባይታ ንዓድና መእተዊ ወይ ንስርዓት ህግደፍ ደጀንካ ጌርካስ ናብ ዓዲ ትኣትወሉ መገዲ እንድሕር ተረኺቡ ከምኡ እዩ። ትማሊ ሰውራ ኤርትራ ንባዕሉ የመን ነይሩ፣ ህዝባዊ ግንባር ንባዕሉ ዓደን ነይሩ እዩ። ብረት ኮይና ዋላ ጀብሃ እውን ነይረ። ኣብ ሱዳን ነይሩ ብቐንዱ፣ ግብፂ ነይሩ። ሕጂ ኣከባቢ ዓዲ እቲ መንጠሪ መበገሲ ነይሩ፣ ናይ ዓዲ ኣትዩ እቲ ቃልሲ ማለት እዩ። ግን ዓዲ ዋላ እቶት ሓይልታት ብረታዊ ቃልሲ ዓዲ መስረት ኣብኡ ይጓሃር። ደጀን ግን ኣብ በዓል ሱዳን፣ ኣብ በዓል ግብፂ፣ ኣብ በዓል የመን ኣይገደፈን። ክሳብ በዓል ሶማል እውን ነይሩ ማለት እዩ። ዋላ ካብ በዓል ዒራቅ ሶርያ ነይሩ ማለት እዩ። ሕጂ ዲፕሎማሲ እዩ። ኣበይ ኮንካ ትቃለስ፣ ከመይ ጌርካ ትቃለስ፣ ነቲ ክቃለስ ዝወሰነ ጥራሕ ይምልከት። ንዒቲ ስለምንታይ ከምኡ ገይረ ቃለስ ከዓ ዘዋፅኦ ስለ ዝፈልጥ እዩ ማለት እዩ። ስለዚ ትግራይ ከይድና ካብ ትግራይ መንጠሪ ባይታና ምግባርና ረብሓና ጌርና ደኣ እምበር ንህግደፍ ዝጥዕሞ ኣይኮና ንሕና ንኸይድ። እዚ ዘረባ እዚ ትብሎ ዘለካ ዘረባ ናይ ፀላኢ ዘረባ እዩ። ፀላኢኻ ከዓ መቃለሲ ባይታ ክመፀልካ ኣይትፅበን ኢኻ። ክትቃለስ እውን ኣይደለካን ፀላኢኻ። ግን መቃለሲ ባይታ ክመርፀልካስ ክትቃለስ ምቅላስካ ምቅዋምካ እውን ኣይቅበሎን እዩ። ብፀላኢ ጥራሕ ክንከዶ የብልናን ካፒታኖ። ኣለዉ ኣቕሪበ ዝነግረካ ዘለኹ ትማሊ ኣንፃር እዚ ስርዓት እዚ ዝጓዩ ዝነበሩ ሎሚ እታ ትግራይ ወይ እታ ብወያነ ምስ ወያነ ኮይና ገለ ምስ ሰምዑ ኢሚድየትሊ ፍሬኖ ዝሃረሙ ኣለዉ። ነዚኦም እየ ክተረድኣለይ ደልየካ እምበር ንሓደ ደጋፋይ ናይ ህግደፍ ዝመፀ ይምፃእ ኩሉ ሻብ ምስ ህግደፍ እዩ ኣንፃርካ እዩ ክትስእ። እወ ሕጂ እንታይ እዩ፣ ሓደ ፖለቲካዊ ብስለት የለን እየ ዝሪኦ ኣነ። ካልኣይ ከዓ ገለ ከዓ ኮነ ኢሎም ዘንሸራተቱ እውን ኣለዉ። ከመይ ማለትካ እዩ ፖለቲካዊ ብስለት የለን? ንሳቶም እኮ ካብ ተመክሮ ሪኦም እዮም። ትማሊ ትማሊ ኣብ ኢትዮጵያ ኣቲና ወይ ኣብ ትግራይ ኮይንና ክንቃለስ ማሲ እቶም ሓለፍቲ ናይ ወያነ ንኸይንሳነ ንኸይንሰርሕ ብሃይማኖት ድዩ ብውድብ ድዩ ብዓሌት ድዩ ክፈላልዩና በውራጃ ፈቲኖም እዩ ዝበሃል። ካብ ብዙሕ ይሰምዖ እዚ ክነግረካ። ከመይ ጌርካ ሕጂ ተኣማምኖም ደኣ እሞ? ሕጂ እንታይ ድዩ ኣብዚ ክንሪኦ ዘለና ዮኒ፣ ህወሓት ወይ መንግስቲ ትግራይ ይኹን ህወሓት ከም ፖለቲካ ክንሪኦ እንተኮይና ንሱ ንረብሕኡ ፖለቲካውን ስልታውን ረብሕታቱ ክጥምት ባህርያዊ ነገር እዩ። ንሕና ግን እንታይ እቲ ፖለቲካዊ መትከልና ወይ እንታይ እቲ ናህና ሃገራዊ መትከላት? ንሕና ትግራይ ናይ መጨረሻ ባይታና ኣይኮነን። ኣብ ትግራይ ክንነብር ኢልና ኣይኮነን ንሓስብ። ትግራይ ንግዚኡ ከም መንከሲት መንጠሪት መእተዊ ባይታ ደኣ እምበር፣ ቀንዲ ሕመረት ማእከል መቃለሲ ባይታና ዓዲ እዩ። ትግራይ ተዘይማእሚኣትና ኣብ ዓድና ደጀን ፈጢርና፣ ኣብ ዓድና ስልካ ጌርና፣ ህዝብና ንቂሕና ወዲብና፣ ኣብ ገለገለ ቦታታት እግርና ሓደ እግርና ንርግፀሉ ባይታ ድሕዳ ፈጢርና፣ ርግፅ ትግራይ ርሕሪሕና ክንከይድ ንኽእል። ኣብ ኮፍ ንብለሉ ምክንያት ኣብዚ ሓንቲ ነገር የለን። ምክንያቱ ኣብኡ ይኮነ ዘሎ ህዝብና፣ ኣብኡ ይኮነ ዘሎ ዕዮ ገዛና። ኦኬ፣ ኣብኡ ኮፍ ዘብለና ህዝቢ ኣለና ንባዕሉ፣ ኣብ ኢትዮጵያ ኣለና፣ ዝበዝሐ ህዝብና ኣብ ኢትዮጵያ። ብቐረባ እውን ወዲብና ረኺብና ከነቃልሶ፣ ናይ ስደት መገዱ ጠጠው ከነብሎ፣ ሃገራዊ ኒሕ ክስምዖ ከም ዘለዎ ክንገብር እውን ዝቐረበ ህዝቢ፣ ዝበዝሐ ህዝብና እውን ኣብኡ እዩ ዘሎ። ሓደ እዚ ይምፅሎ ኣሎ። ካልኣይ መሰረቱ ንሕና ኣብ ትግራይ ኮፍ ክንብል ርስቲ የብልናን። ትግራይ ከዓ ዓድና ኣይኮነን። ንሕና ኤርትራውያን፣ ንሳቶም ኢትዮጵያውያን። ሕጂ ኣብ ኢትዮጵያ ኮፍ ክንብል ዘይኮነስ ኢትዮጵያ ከም መንጠሪት ባይታ ንግዚኡ ደኣ እምበር፣ መኾርመይ ደኣ እምበር፣ ቀንዲ ንሕና ተጠሊዕና እናራጊጥና ንቃለሰሉ ባይታና መሬት ኤርትራ እዩ። ስለዚ ኣብ ኤርትራ ደጀን ስዓ ንፈጥር ደኣ እምበር ናይ መጨረሻ ባይታና ኣይኮነን። ግን ከም ቀረባ ጎረቤትና ከዓ ምስኦም ምፅላእ ማሲ ኣሰላልፋ ናይ ፖለቲካ ከዓ ኣሎ። ህወሓትን ህግደፍ እንድሕር ደኣ ዘይሰማምዑ ኮይኖም ሓደ ደጋፊ ሓይሊ ኣብ ጎድንካ ጌርካ ኣለኻ ማለት እዩ። ኣብ ኢትዮጵያ ዘሎ ሓይልታት እውን ንዓኻ ዝመስሉ እንድሕር ኮይኖም ምስኦም ፖለቲካዊ ዲፕሎማሲ ትገብር፣ መቓልስኻ ትፈልጥ ማለት እዩ። ኣሰላልፋታት ኣብ ሱዳን እንድሕር ኮይኑ ንዓኻ ዝመስል ሓይሊ ኣብ ሱዳን ከውን ንዓና ዝመስል ስለ ዘይረኸብና ኢና እምበር ኣብ ሱዳን ከምኡ ምቹእ ተዝፍጠር እዩ ሱዳን ምኸድና። ኣብ ሱዳን ኮይና ክንቃለስ ትኽክል ኣይምሃለወን ነይሩ። ግን ኣብ ሱዳን ዝነበረ ፖለቲካዊ ባይታ ንኤርትራ ሓይልታት ምቹእ ኣይኮነን። መንጠሪ ባይታ ክኸውን ውሑስ ባይታ ኣይነበረን። ቀዳሞት እውን ክንደኦም ካብኡ ተጨውዮም ከይዶም ብሰንኪ ናይ ፀጥታ ናይ ሱዳን ኩነታት ድኹም ምዃኑ ማለት እዩ። ስርዓት ህግደፍ ሓሻ ሓሻ ዝብለሉ ስለ ዝኾነ እዩ። ሕጂ ሱዳን ካብ ሰዓት እዚ ኣብ ዝኸፈ ወዲቓ ኣላ። ሕጂ ካልእ ዝቐረበ ናብ ዓድና መእተዊ ትበሃል ጉዳይ የለን። ሕጂ ንሳቶም ፖለቲካዊ ውድባት ናይ ትግራይ ወይ ናይ ኢትዮጵያ ንረብሖም ክጥምቱ ባህርያዊ ነገር እዩ። 100 ካብ 100 ክሰማማዕ ማለት ኣይኮነን። 50 ካብ 100 ዲኻ 10 ካብ 100 ዲኻ ዘሰማማዓካ ነገር ተሊኹም በቲ ዝሰማማዓካ ምስኡ ዲፕሎማሲ ትገብር። ንስኻ ግን ኣነ ኢልካ ኣብ ስረኻ ኣሚንካ ደው ክትብል ክትክእል ኣለካ። ንስኻ ነብስኻ ምስ ኣኽበርካ፣ ንስኻ ፖለቲካዊ ስረኻ ምስ ኣፍለጥካ፣ ናይ ቃልሲ ብቕዓትካ ስብእናኻ ምስ ኣረጋገፅካ ሽዑ ኢኻ ትኽበር። ንስኻ ክትለሓግ እንድሕር ደኣ ናብ ካልእ ክትፅጋዕ ትሓስብ ኣለኻ፣ ስብእናኻ ድሕር ኣውዲቕካ ኣለኻ ኮንካ ግን በንዓ ኣነ ዝበልኩኻ ግበር ክትመፅእ እያ። ንሳቶም ደልይዎ ከዓ ናታቶም ጉዳይ ፖለቲካዊ ጥምሕነት ኣለዎ። ፖለቲካዊ ጥምሕነቶም ማእከል ገይሮም ክሰርሑ ባህርያዊ ነገር እዩ። እወ፣ ነዝን ወዲ እዝን ፈሪሖም ከ እዮም ጽባሕ ንጎ ንዝመጽእሲ፣ ኣነ ደመይ ከፊለ ንዓኻ ነቲ ትደልዮ ዕላማ ሽቶኻ ንክትወቅዕ እንድሕር ሓጊዘካሲ እንታይ ኣምሲለ እየ ጥራይ ኢደይ ዝምለስ? ተረዲኻኒ? እንካን ሃባን እዩ ዓለም። ያ፣ ተመክሮ ንረኣዮ ቀረባ ናይ የመን ደሜኒ ናይ ሊብያ ንረኣዮ። ናይ ትማሊ እኮ እዩ። እዛ ህዝቢ እንዳተሰደደት ብጌራ እናመፃና ከለና ሲ ትማሊ ማዕመር ቀዛፊ ትማሊ ይወድዮም። ሊብያ ሕጂ ከመይ የላ ናይ ደገ ሓይልታት ሒዞም ዝኣትዉ ነቲ ናይ ሃገራዊ ሓይሊ ኣብ ካልእ ተራሒቡ ኣትዩ ኣብ ክሳድ ናይ ካልኦት ሓይልታት ናይ ደገ ሓይልታት ሰቒሉ መፅዩ። ሕጂ ሊብያ ኣብ ከመይ ወዲቓ ኣላ? ኣሎ ፖለቲካ ሓርነት? ሊብያ ናፃ ድያ ክንብላ ንኽእል? ሓራ እያ ከወፅኣ ክንብላ ንኽእል ድዩ? ኣይኮነትን። ገይሮም ዝኣተዉ ኣፅዋሮም ዝሃቡ ኩሉ ዝገበሩ ዋጋ ከፊሎም ኮፍ ኢሎም ንዕኦም ዝመስሉ ሸማምንቲ ኣቐሚጦም ብዛዕባ ሊብያ ጥራሕ ዝሓስብ ሓይሊ ተረኺቡ ንዑ ይቐትልዎ በቲ ካልእ ገይሮም ናቶም ከዳሚ እዮም ዝገብሩ። ናቶም ኣገልጋሊ ቢኣንቶኒ ሓደ ባንዳ ናቶም ፈጥሩ ማለት እዩ። ዒራቅ እውን ተርኢና ተኮይና እውን ርኢና ኢና። ዒራቅ ከመይ ገይሮም ጎጃጂሎማ ዘሎ። ኣበሎ እቲ ትማሊ ኒኩሌር ዝበሃል ነበረ? ኣበሎ እቲ ትማሊ ድሕሪ ሰዳም ምውዳቑ ንምንታይ ዲሞክራሲ ዘይመፀ ኣብ ዒራቅ? ሱርያ እውን ንርኣያ። ሕጂ እዚ ድሕሪ ንርኢ ኣለና ኮይና ንስኻ ንስኻ ኮንካ ጥራሕ ትከይድ ኣለካ። ሃገር ደሊ እንድሕር ኣለኻ ኮንካ፣ ናይ ብሓቂ ስድራኻ ዓድኻ ከተድሕን ትሓስብ ኣለኻ ኮንካ፣ ንስኻ ዋና ጉዳይካ። እቲ ካልእ መላኣ እዩ። እቲ ካልእ እንድሕር ደኣ ዋና ኮይኑ ኣብቲ ጉዳይ ከይኣቱ እንድሕር ተኮይኑ ግን ንዑ ዝሕሾ እዩ ዝገብር እምበር ንዓኻ ዝሕሸካ ኣይገብርን። ስለዚ ኣብ ጉዳይካ ዋጋ ከፊሉ ናጻ ክገድፈካ ኢልካ ምጽባይ ለዋህነት፣ የዋህ ኣተሓሳስባ እዩ። ስለዚ ጉዳይና ንሕና ኤርትራዊና ጉዳይ ኤርትራ ከንዓና ይምልከተና ቀዳምነት። ቀዳምነት ፊት ንግንባር ከዓ ብዛዕባ ጉዳይና ክንቃለስ ዋጋ ክንከፍል፣ ኩሉ ዓይነት ዋጋ ክንከፍል ከዓ ንሕና ጥራሕ ዝግባና ኤርትራውያን። መንእሰይ ኤርትራ ወይ ህዝቢ ኤርትራ ብዛዕባ ጉዳዩ ባዕሉ ጥራሕ ዋጋ ክዋፃእ ዘለዎ ማለት እዩ። ተረዲእካ። እቶም ካልእ ግን መላእቲ እዮም ኣብ ጉዳይ። ክምልኡ ከለዉ ከዓ ናይ ህንካን ሃባን ደኣ እምበር እዚኣ ገይራልካ እሞ እዚኣ ግበር ክብለካ ትኽእል ላላ ሒዝካ ከይጥራሕ ክትብሎ ኣለካ። ሕጂ እቲ እንገብሮ ጉዳይ ፖለቲካዊ ጣልቃነት ወይ ምትእትታው ዘይብሉ ናፃ ሓራ ዝኾነ ፖለቲካ ክንውንን ኣለና። ከበትየ እንተ ደኣ ኢሉ ግን ኢድካ ስሓብ ጥራሕ ክትብሎ ዘለካ ብትብዓት። እዚ ተጌርካ ከዓ ትኽበር። ልዕሊ ኩሉ ግን ባዕልኻ ሕጂ ተሲእሎ እዚ ሓይሊ እዚ ህዝቢ ከይተረፈ፣ ዓበይቲ ከይተረፈ፣ ደቂ ኣንስትዮ ኣዴታቱ ከይተረፋ ስዒበን ተሲአን ኣለዋ። እዚ ሓይሊ እዚ ከምቲ ዘለዎ ኮይኑ ፖለቲካዊ ስውንኡ ኣፍሊጡ ህዝቡ እውን ኣንቂሑ ወዲቡ ኣቂሚት ኮፍ እንተኢሉ ደው በል ዝብሎ ሓይሊ ክህሉ ይክእልን እዩ። እዚኣ ግበር ኢሉ ክጥምዝዞ ዝኽእል ሓይሊ የለን። ትጥምዘዝ መዓስ እንታይ ምስ ኮንካ ኢኻ? ፖለቲካዊ ስረኻ ምስ ተረከብካ ጥራሕ ኢኻ። ግበሩለይ፣ ሓግዙለይ፣ ወትፍለይ ክትብል ትኽእል ኢኻ። ግን ባዕልኻ ቆጠባዊ ሓርነት ተረጋጊፅካ፣ ባዕልኻ ፖለቲካዊ ስብእናኻ ተረጋጊፅካ ንሃገራዊ ቃልስኻ ሓሊፉ ክሕንፍጦ ዝኽእል፣ ኢዱ ክዝብርቐሉ ዝኽእል ኣካል ግን ኣይርከብን። እዚኣ እታ ጉዳይ። ስለዚ ዋላ ደቡብ ሱዳን ርአ፣ ክሳዕ ሕጂ ሃገር ኣይወሓሱን። ናፅነት ኣዊጆም ሪፈረንደም ገይሮም ግን እንታይ ኮኑ ንርኣዮ። ክሳብ ሕጂ ኣብ ጉሕድሕድ፣ ኣብ ረፅሚ፣ ኣብ ዕግርግር ፖለቲካዊ ቅሳነት ሰላም ዝበሃል ነገር የብሎም። ተምፂዎ ጣልቃነት እዩ። ናይ ካልኦት ሓይልታት፣ ናይ ደገ ሓይልታት ብድሕሪ መጋረጃ ኮይኑ እንዳዘርኦ እንዳሓመስዎ ስለ ዝኾኑ በቲ ንሳቶም ዝደለይዎ ረብሓታት ክኸይድ ስለ ዝደልይዎ እቲ ዓዲ ክብጭትዎም ክዝብርቕዎ ስለ ዝደልዩ ካብ ኢዶም ክወፅኡ ከሎ ተኽሪቢት ይውልዕዋ። ስለዚ ከምኡ ከይንኸውን ፅባሕ ንግሆ ንሕና ንህግደፍ ዓማፂ ኢልና ኣውዲቕና ዓመፅ ሒዝና እንተ መፂና ከም ናይ ሊብያውያን እንተ ኮይና ግን ንህዝቢ ኤርትራ ነቲ ዝወደቐ ስርዓት ክናፍቕ የገድዶ። ሕጂ ህዝቢ ሊብያ ሲ መዓመር ቀዛፊ ናፍቆ ኣሎ። ህዝቢ ዒራቅ ሰዳም ሕሴን። ሰዳም ሕሴን ይብላል። يا ريت صدام حسين يرجع። ኣበለኻ ሰዳም ሕሴን يا ريت ترجع ይብላ ውዕላ ሓድራ ኣሎ። ፅባሕ ንግሆ ከዓ ኣበለኻ ኢሳያስ ኣበለኻ ህግደፍ ዝብል ህዝቢ ክህልወና ኣይኮነን ንደሊ። ህግደፍ ወዲቑ ናፅነትና ሓርነትና ኣረጋጊፅና ብዲሞክራሲ ሓዲርና ሰላም ሓዲርና ሰላም ደቅና ክብል ኣለዎ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ካፕቴን በያን ሓድሽ ካብ ከተማ ዙሪክ ስዊዘርላንድ፣ ሓላፊ ክፍሊ ውድባት ዞባ ኤውሮጳ ስምረት ምንቅስቃስ ኤርትራውያን ንድሕነት ሃገር እዩ ጸኒሑ። ካፒታኖ፣ ወል፣ ቅድሚ ካባኻ ምስንባተይ፣ ሓንቲ ፋክስ እያ መጺኣትኒ ካብ ኣዲስ ኣበባ፣ ካብ ሽኮሪኖ ሓውና ኣብይ ኣሕመድ ዓሊ። ብሰንክኻ ኢልካ። እስኻ ዘሰልጠንካዮም ኣርበኞች ደምሒት ዶ፣ ቤንሻንጉል ዶ፣ ደቡብ ህዝቦች ዶ፣ እዚኦም እዮም ሃርድ ታይም ዝብኑ ዘለዉ ይብለካ ኣሎ። እንታይ? ሓደ ካብቶም ኢትዮጵያ ሓወቲ ኢላ ዘሎ እስኻ ኢኻ ማለት እኮ እዩ፣ ነዞም ኩሎም ኣሰልጢንካ። ኤኒሃው፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ካፒታኖ፣ ናይ ብሓቂ ካብ ማዕሙቕ ልበይ ዝነቐለ ከመስግነካ ፈቱ፣ ዝሃብካና ግዜ ማለት እዩ። ምሳኻ ዕላል ናይ ብሓቂ ሰሚዕኻ ዘይጽገብ እዩ። እስከ ምናልባት ብወገንካ ገለ ተመሓላልፎ ደሊ መልእኽቲ እንድሕር ኣሎ ኮይኑ፣ ናብ ኩሎም ብመገዲ ሳተላይት ኮነ ብመገዲ ሓፂር ማዕበል ኣብ ሙሉእ ዓለም ኮይኖም ዝሰምዑና ዘለዉ፣ እታ ማይክሮፎን ናባኻ ገድፋ ካፒታኖ። ቴንክ ዩ ዮኒ። ዋላ ናብ ኣብይ ኣሕመድ መልእኽቲ ተለካ። ሶሪ። ዋ፣ እንታይ መስለካ፣ ኣነ እዚኣ ዘዒጋ ዘለኻ ዘረባስ ቀላል ዘረባ ኣይኮነትን እንድያ። እወ። ዋላ ከልዕላ ኣብ ዝሓለፈ እዋናት ኣይተኸታተልካን ከይትኾን እምበር ኣብ ሚድያ ይልጥፋ ነይረ። እወ። ምክንያቱ ኢህወደግ ከምዚ ሕጂ ካይኮነ ከሎ፣ ነበር ካይኮነ ከሎ፣ ውሕጅ ዓድኹም ኣትዎ ኣሎ። ዓድኹም ሲ መጋርያ ይጎዳ ኣሎ። ቆልዓኩም እዚ መጋርያ እዚ ዓድኹም ከጥፍእ ተጠንቀቑ ንብሎም ነርና። ማዕኮም ኣሕፅሩ ክንብሎም ከለና፣ ሕጂ እንታይ ገይሮሞ፣ ከምዚ ኣነ ጎበዝ እየ ዝብል ምቁሕ ከልቢ፣ ኣቦታት ክምስሉ ከሎ እንታይ ይብሉ፣ ዕቡይ ከልቢ ሲ በፅሒ ጋኑ ካይመኸዶስ ልቢ ዘይገብር ይብሉ። ሕጂ ካይተመኸዶ ልቢ ምግባር ኣብዮም። ሕጂ ግን ዝነዓቃ ጓሳ ጥንስ ምስ ኮኑ ሕጂ ግን ውድባት ከፊቶም እትዮም ነቲ ዝንዕቆ ነበሩ ቆልዓ ኮቲቱ መፂኡ ሓላፊኦም ኮይኑ ኮፈል ሓፈሎ ክብሎም ጀሚሩ። ዘዕበኻዮ ከልቢ ይንከስካ ኮይንዎም። ብዝኾነ ግን እዚ ክመፆም ከም ዘሎ፣ ዓዶም ናብ ከኣልዋ ከማእዝኑ ኣብ ዘይክእሉ ደረጃ ክትከይድ ምዃና ንጌርና ኢና። ኣነ ብወገነይ ሓቢሮም፣ ዝተፈላለዩ ሰባት ሓቢሮም ግን ክሰምዑ ኣይከኣሉን። ሓይሊ ኣለና፣ እንታይ ጌርና፣ ኢህወደግ ዝጉንፆ ዘውድቕ የለን ገለታት ዝብል ትምክሕቲ ሒዞም ብትዕቢት ከዓ ወዲቖም መጨረሻ። ዘይቀልዓለም። እምበር ኩሉ ሽግር ክመፁ ምዃኑ ኣቐዲምና ነጊርና ኢና። ኣብይ ኣሕመድ ከዓ ምስ ኢሳያስ ዕርክነት ክገብር ከሎ ኣንታ ምስ ድሙ ወይ ምስ ተመን ምሕዝነት ኣይግበርን። ተመን ተመን ምዃኑ ይተርፈኒ። ድሙ ንሓድግ ግብሪ እሙ ይበሃል። ተሓናፋጢት እያ ድሙ። ስለዚ ብርሑቅ ኮይኑ ነዛ ዓዲ ከሸንትራን ከዕገርግራን ድሕር ዘይበለሲ፣ ሕጂ ከዓ ወጢጥካ ዓዲ ከዓ ኣቲኻዮ፣ ኣዲስ ኣበባ ማእኸል ኣቲኻዮ፣ በል ጠፊኣ፣ ጠፊኣ ኢትዮጵያ። ኣብ ክተጥፍኦ ዘይትኽእል ናይ መጋርያ ኩናት ክትነብር ኢኻ ኢልና እዩ። እቲ መጀመርታ 2018 ኤሱ ክብል ከሎ፣ በስ ኤሱ ክገብረልካ እዩ ይብል ነይራ። ንብልና ኢና ብግልፂ። ኮይና ከዓ እታ ጉዳይ። ሕጂ ምከሮ፣ ምከሮ፣ እምቢ ካለ መከራ ምከሮ፣ ክላስ ነጌርና፣ ነጌርና፣ ስማዕ ኣብዮምና፣ ይፅግባሉ እታ መከራ ማለት እዩ። ሕጂ ንሳ እታ ጉዳይ። እቲ ወጢጡ ዘእተዎም ተዓሪቐ ዶ ተብለ? ኢሳያስ ከዓ ሓንጊሩ ወቲፉ እትዎ የካውሶም ኣሎ ሕጂ። ሕጂ እዚ እቲ ኩነታት ጉዳይ። ካልእ እቲ እንታይ ክብል ደሊ መጨረሽታ፣ እቲ ቃልሲ ተጀሚሩ ኣሎ። ንሕና ከም ሰባት ከቢርና ክንነብር እንተ ደኣ ኮይና፣ ንሕና ንሕና ኮይና ክንከይድ ክንክእል ኣለና። ኣብ ፖለቲካዊ ስምዕናና ክንኣምን ኣለና። ኣብ ውሽጣዊ ጸጋና ክንኣምን ኣለና። ንሕና ኣብ ጉዳይና ቀዳሞት ምዃንናን ዋናታት ምዃንናን ፈሊጥና ብግብሪ ከዓ ክነረጋግጽ ንክእል ኣለና። ድሕሩ ዓለም ድያ ዞባና ድዩ ከኽብረና እዩ። ሓንቲ ከዘኻኽረካ ደሊ ዮኒ። እዛ ናይ መጨረሻ 2016 ነበረት ላ ዓብዪ ማዕበል ተላዒሉ ዝነበረት ግዜ ሰላማዊ ሰልፊ ዝክር ኢኻ። ኣብ ጀነቭ ነበረሉ። ሕጂ ቀቂድማ መዓልቲ ነበረትላ ግዜ ስነ ሓደ ምክትል ወፃኢ ጉዳይ ኢትዮጵያ ዝነበረ ባእታ ኣብ ጀነቭ ተረኺባ ንዕልል ነይራ። ኣብ ዘዘራርበሉ ነበርኩ እዋናት ብዛዕባ እዚ ጉዳይ፣ ሓይልታት ናይ ኤርትራ ኣብ ኢትዮጵያ ዘሎ፣ ትግራይ ዘለዋ፣ ክግበር ዝግብኦ ደገፍን ምስ ህዝቢ ክግበር ዘለዎ ርክብ፣ እቲ ምዕፃው መዓስከራት ወዘተ ክወሃብ ዘለዎ ናፅነት ክሕቢ፣ ብፍላይ ህዝቢ ትግራይን ውድብ ህወሓትን ከም ናይ ቀረባ መሓዛ ናይ ቃልሲ ህዝቢ ኤርትራን ሓውን እቲ ክርዳእ ዝኽእል ንሱ ስለ ዝኾነ፣ ብቃልሲ ከዓ ስለ ዝመፀስ ክሕግዝ ኣብዚ ታራስ ክትፃወቱ ክትክእሉ ኣለኩም ገለ ኢልና ኣትሪርና ተዛሪበ ማለት እዩ። ስማዕ፣ ሓድሽ ብለኒ። ናይ ብሓቂ፣ ሓደ እቲ ንፈልጦ ህዝቢ ኤርትራ ስኢና ኢና። ህዝቢ ኤርትራ ነዚ ዝዓበየ ሓይሊ ናይ ኣፍሪቃ ዝነበረ ዝሰዓረ ብዘይ ዝኾነ ይኹን ደገፍ ናይ ደገ ሓይሊ ብቕልፅሙ ብውሽጣዊ ዓቕሙ ዝሰዓረ ሓደ ንኣምነሉ ውድብን ሓይልን ቃልሲ ናይ ህዝቢ ኤርትራ እዩ። ኤርትራዊ ሓይሊ። እዚ ተመክሮ እዚ እንዳሃለዎ ከሎ ሎሚ ግን ከመይ ጌርኩም ንህግደፍ ከተውድቑ ዘይከኣልኩም? ትማሊ ዓብዪ ታሪክ ሰሪሕኩም ከተብቅዑ፣ ሎሚ ግን ህግደፍ እንታይ ኮንኩም ምውዳቕ ስኢንኩም? ብጣዕሚ ዝገርመኒ። ናይ ቃልሲ መንፈስኩም እውን እቲ ናይ ትማሊ መንፈስኩም ስኢንናዮ። ስለምንታይ ኢኹም ኮይኑ? ንምንታይ እዩ ሓቢርኩም ክትቃለሱ ዘይትኽእሉ? ካሊእ ንሕና ቅድመኹም ሓሊፍና ታንክን መድፍዕና ኣልዒልና ንህግደፍ ክንኣልየኩም ኣይትጸበዩ። ክንኣልዮ ኣይንኽእልን፣ ምስ ስልጣን መሰል እውን የብልናን። ብሕጊ ዓለም እውን ክልኩላት ውጉዛት ኢና። ዓለም ኣብ ልዕለና ኣታ እንትኸውን ኢና። ጉዳይ ዕዮ ገዛኹም እዩ። ንስኻትኩም መጺእኩም ናይ ሓቂ ተወሃሂድኩም ሓይሊ ፈጢርኩም ነዚ ጸላኢ እዚ ትኒዕ ክትብሎ ጀመርኩም ሰዓትን ግን ንዓኹም ክሕሸኩም ዘይኮነ፣ ንህዝቢ ኤርትራ ክሕሾ ዘይኮነስ ንሕና ንባዕልና ማዕረ ህዝቢ ኤርትራ ኣብ ሓደጋ ስለ ዘለና ንርእስና ክሕሸና ክልብ ሽዑ እንታይ ክንውትፍ እንታይ ክንገብር ኢልና ደድሕረኹም በዓልና ምሽ ትኩሕኩሑና፣ እዚ ሃቡና እዚ ግበሩና ከም ሕጂ ትዛረቡና ክግለኩም ዘይኮነ፣ ሽዑ ስረኹም ምስ ረኣና ምስ ኣመናልኩም ካይፈተና ካይፈተና ዝበልኩምና ባዕልና ሽዑ እንታይ ክንበኩም ዳና ክንጎ ኢና። ንሕና ዘይኮናስ ዓለም እውን ንባዕላ ስርዓት ክትእለ ክወድቕ ትደልያ እያ። ግን ዘተኣማምን ሓይሊ ቅድሚት ኣይመፀና። ሓይልኹም ጠርኒፍኩም መስመርኩም ኣፅፊፍኩም ቅድሚት ትምፁ። ኣርእዋ ንዓለም ኣርእዩና ንዓና። ሽዑ ንሕና ባዕልና ዞኽ ዞኽ ኢና ንረብሓና ክንብል ኩሉ ክንገብር እዩ። እስከ በረኣያኻ ሕጂ ምናልባት ሕፅር ምእንቲ ከነብላ፣ ዝተጠመረ ዝተሳነየ ሓይሊ ንስርዓት ህግደፍ ወይ ነቲ ኣብ ኤርትራ ዝመርሕ ዘሎ ኣካል ከፅድፍን ክቕይር ንኽእል እዩ፣ ረጂም ቸንጅ ከምፅእ ይኽእል እዩ ትብሎ ሓይሊ ትርኢ ደለኻ? ይረኣየካ ደሎ ከምኡታት? እወ፣ ሕጂ እንታይ እቲ ኩነታት መስለካ፣ ኩሉ ግዜ ኣብዚኣ ንስነፍ ኢና። እንታይ ኢና ንስነፍ? ኣነ ሕጂ ኣብ ውሽጥና ፖለቲካዊ ረኣያታት ብዙሕነት ክህሉ ባህርያዊ ነገር እዩ። ክንቅበሎ ይግባእ። ንፖለቲካዊ ብዙሕነትና ፍልልያትናን ክንቅበሎ ግን ንስነፍ ኣለና። ኣነ ናተይ ናትካን ተሓሳስባ ክፈላለ ይኽእል እዩ። ግን ናይ ሓባርና ፀላኢ ግን ህግደፍ እዩ። ክልቴና ከዓ እንደሊ ዘለና ከዓ ሓርነት ናይ ህዝቢ ክንረጋግፅ እንደሊ ዘለና። ኣነ ንስኻ ብሓባር ከስራሕ ዘይክእል ምክንያት እንታይ እዩ ዘለና? ዘለና ፖለቲካዊ ፀጋ ኣብ መንጎና ዘሎ ፍልልይ ፅባሕ ንግሆ ድሕሪ ስርዓት ህግደፍ ምውዳቑን ሓርነት ኣብ ህዝቢ ሰላም ዝተረጋገፀ ኮፍ ኢልና ኣብ ጠረጴዛ ኣነ ከምዚ ገይረ ዓዲ ከመሓድራ እየ ይብል፣ ንስኻ ከዓ እዚኣ ገይረ ከመሓድራ እየ ኢልካ ትመፅእ። እቲ ሓደ እውን እቲ ሓደ ሓውና ወይ እቲ ሓንቲ ሓይሊ እቲ ሓደ ውድብ ከዓ እኖ እዛ ዓዲ ብከምዚኣ ተተመሓደረ ትሓይሽ ናብ ህዝቢ ከዓ ዕዳጋ ተቕርብ። ከምዛ ጣፍ ሒዙ ዝመፅእ፣ ምሸላ ሒዙ ዝመፅእ፣ ስገም ሒዙ፣ ስርናይ ሒዙ ዝመፅእ ኩሎም ኣብ ዕዳጋ ዝውዕሉ እዚ ከዓ ከምኡ ጌርካ ክትወስድ ትክእል ኣለካ። ነናትካ ሒዝካ መፂኻ ኣብ ዕዳጋ ተውርዶ ህዝቢ ዕዳጋ እዩ። ካብቲ ደስ በሎ ሽምት። እዚ ሕሸኒ ብከምዚ ክመሓደር ዘለኒ ነዚ ድግፍ እንተ ኢሉ እቲ ህዝቢ እቲ ዝለዓለ ስልጣን ናይቲ ህዝቢ እዩ። ነቲ ህዝቢ ግደፍ፣ ህዝቢ ዝመርፆ ሓይሊ ክተኽብሮ ክትክእል ኣለካ። ኣብዚኣ ክንበፅሕ ግን ሕጂ ዘለና ፍልልይ ክኹርኩሓና ኣይግብኦን። ንምንታይ ንስኻ ከም ትሓስብ ናተይ ሕሰብ ልዒልካ ኣለካ፣ ኣነ እውን ዓማፂ እየ ልዒለካ። ካብ ህግደፍ እንታይ ዘፍሊ ኣለኒ? ስለዚ ከማኻ ዝመሰለ ሓይሊ ካልእ ሓሳብ ንሕዳ ንዒቑ ከማኻ ዝመሰለ ሓውኻ ናብቲ ተሓሳስባ ፀጋ ትሕዛ ሒዙ መፅዩ ፅቡቅ ክብና እዚ ክንቅበሎ ብዙሕነትና ኣይጉርጉሓናን። ኣበይ ዝፀድቅ? ኣብ ሃገራዊ ረብሓና ናይ ሓባር ረብሓ ኣለና፣ ሃገራዊ ናይ ሓባር ፀላኢ ኣለና። ኣብዚኣ እንተ ደኣ ተረኺብና እዛ ርእሲ ኩናት እዚኣ ህግደፍ ክወድቕ ፀገም ዝበሃል ነገር እዩ። ስለዚ ንሕና እንታይ ኢና ዘለና? ኩሉ ግዜ ሓደ ሓሳብ ምፍጣር። ንሓሳብ ከዓ ኩሉ ሰብ ክርዕም ኣለዎ። ኣብ ሰባት ንዮናስ ንበያን ኢሉ ዘይኮነ መፂኦም ኣሎ ኢሉ ከዓ ዘይኮነ ዝፍጠር ዘሎ ፖለቲካዊ ሓሳብ ፖለቲካዊ መስመር ንኩልና ከጋድለና ንኩልና ክጥርፈና ክእል ድዩ? ናብ ሓባር ከምፃና ክእል ድዩ? እወ። ንሃገር ዝበታትና ኣይኮነን? እወ። ንኺድ ንሰለፎ ብሓባር ጥራሕ። ሓባር ንመፅእ ሓደ ሃገራዊ ሓይሊ ፈጢርካ ፀላኢኻ ተፅድፍ። ድሕሩ ጠበንጃኻ ደርቢኻ ኮፍ ኢልካ ትረዳዳእ። ጤላ ይብላ፣ በትሪ ይብላ፣ ካራ ይብላ። ኣብ ጠረጴዛ ህግደፍ ጥራሕ እዩ ጠበንጃ ዝኣምን፣ ደንጎላ ዝኣምን፣ እወ፣ ዝድርብዮ ካልእ። ድሕሩ ስላዕ ኣይድልየካ፣ መወፅኢ ኣይድልየካ፣ ክላስ ኮፍ ኢልካ ኣብ ፅላል ዓደቦኻ ህዝቢ ዝፈረደካ ትቕበል። እዚኣ ተድሊ። እዚኣ እንድሕር ትርዕም ኮንካ ዝኹርኩሕ ነገራት የለን። ግን ናብዚኣ ክንበፅሕ ንክእል ኣለና። ከመይ ጌርና ንቃለስ፣ ናበይ ኬና ንኸይድ? እቲ ንኸዶ ዘለና ዓድና ንምእታው እዩ። ህግደፍ ንምውዳቕ ድዩ? እወ። ከመይ ጌርካ ትቃለስ? ዝመርፀልካ ሰብ የለን። ግን ክትቃለስ ኣለካ። ምስቲ የማንካን ፀጋምካን ዘሎ ጉዳይ ዘፈላለየካ ካልኣዊ እዩ። ቀዳማይ ፀላኢኻ ግን ኣሎ ቅድሚ ዓይንኻ። ካልኣይ ዘፈላለየካ ግን ድሕሪ እቲ ምውዳቕ ስርዓትን ሰላም ውሑስ ባይታ ምስ ፈጠርካ ህዝቢ ተረጋጊኡ ኣብ ገዝኡ ኮፍ ምስ በለ ሽዑ ኢኻ ትዛረበሉ፣ ሽዑ ተልዕሎ እቲ ፍልልይካ። ሰላም። ናብዚኣ ክንመፅእ ግን ተቐዳማይ ዕዮና ክንገብራ ዘለና ጉዳይ ዘለና ዓቕምና ክንጥርንፍ ኣለና። ተንጥረፋና ጉዳይ ከዓ እንታይ እዩ? ፀላኢና ህግደፍ ድዩ? እወ። ተወዲኣ። ከመይ ጌርና ብሓባር ንቃለስ? እንካ ኢደይ፣ ሃባ ኢድካ። ኣብዚኣ ትፀብብ እታ ዘላትና ፖለቲካ ፍልልይ። ናትካ ሓሳብ ኣለካ፣ ይቕበሎ እየ፣ ናትካ ሓሳብ ከዓ ኣኽብረልካ እየ። ትውዳእ፣ ከይዱ ብሓባር ትሰርሕ። ካልኣይ፣ ናይ ዝኾነ ናይ ካልእ ሓይሊ ወሳኝ ከጋጥመካ፣ ካብ ህዝብኻ ምስ ተጠርነፍካ፣ ካብ ህዝብኻ ኩሉ ክመፀካ እዩ። ቆጠባ ሓርነት እንተ ደኣ ኣራጊፅካ፣ ህዝብኻ ተሓጊዙካ፣ ሽዑ ናይ ደገ ፖለቲካዊ ወሳኝ ዝበሃል ነገር ኣባኻ፣ ኣብ ቦይታኻ ክፈጥር ኣይክእልን። ዓዲ እውን ክቕበለካ እዩ ህዝቢ። ስርዓት ህግደፍ ሽዑ ብደገን ብውሽጥን ዕርቃኑ ውፂኻ ትጉሕፎ። ግን ኮሚኒቲ እኮ እዩ። እዚ መደብ ከማን ስኢና ዘለና ግን ሓሳብና ክንጥርንፍ ኣይከኣልናን። ካልኣይ ኩሉ ሻዕ መቃለሲ ባይታና ኣብ ማእከል ሓሳብ ጥራሕ ክኾን ኣሎ። ሰባት ክኾኑ የብሎም። ካበይ መፁ፣ ካበይ ውለዱ፣ እንታይ ዓሌቶም፣ እሱ ይኮነ። እንታይ ሓስብ፣ እንታይ ፖለቲካዊ ኣተሓሳስባ ኣሎ፣ ንፅባሕ፣ ድሕሪ ፅባሕ ዝኸውን፣ ንመፃኢ ወለዶ ዝኸውን፣ ንኤርትራ ሰላም ከምፅእ ዝኽእል ንፁር ዝኾነ ሓሳብ ተቐሚጡ፣ ፊኒቶ ነቲ ሓሳብ ጥራሕ ክንሪኦ ዘለና። ስለዚ ከምዚ ጌርና ፈጢርና ከምዚ ክንቃለስ፣ ከምዚ ንደክም ስለ ዘለና፣ ሕጂ እቲ መጨረሻ ክላቦ ደሊ ነገራት እንተኾይኑ፣ ቅድሚ ሕጂ ዝተፈላለየ ፖለቲካዊ ፓላንችናታት ወይ መናፍሕ ባዶ ሰለስተ ህግደፍ ኣብ ውሽጥና እንዳደርበየ ብዓዲ፣ ብኣውራጃ፣ ብብሄር፣ ብከባቢ ክፃወት ፀኒሑ እዩ። ድሕሪ ሕጂ ግን እዚ ታሪክ እዚ ዝደግም ካብ ናይ ትማሊ ዝተምሃረ እዩ። ነዚ ካባይ ጀሚርካ ነዚ ተማሂርና ዳግማይ ታሪክ ከምኡ ዓይነት ታሪክ ከይንፍፅም ተጠንቂቕና ሕጂ ስጡም ዝኾነ ውዳበ ክንፈጥር ኣለና። ውዳበ ወሳኒ። ውዳቤና ከዓ ኣብ ሓሳብ እምበር ኣብ ሰባት ክኾን የብሉ። ውዳቤ ክንፈጥር ኣለና ክትብል ከለኻ ብሕጂ ድዩ ሓድሽ ክፍጠር ዘለዎ ዋላ ምስ ዘሎ ኢና ክንቅፅል ዘለና? ሕጂ ሰብ ምጥርናፍን ምውዳብን በበይኑ እዩ። ሰብ ምጥርናፍ ተጠርኒፉ ኣሎ። ግን ዝጥርንፈና ዝውድበና ግን ሓሳብ እዩ። ሓሳብ ፖለቲካዊ መስመር ክህልወና፣ ምክንያቱ ንፁር ዝኾነ ፖለቲካዊ ቻርተር ክህልወና ንቕድሚት ዘሎ ማዕበል ንፁር ዝኾነ ሕግታት ክህልዎ፣ ብቑዕ ዝኾነ መሪሕነት ከዓ ክፈጥር ኣሎ። እዞም ሰለስተ እዚኦም ድሕር ፈጢሩ ነቲ ኣብ ጉባኤ ቁፅሪ ዘውደቐሉ መሪሕነት ከኽብሮ ኣለዎ። ነቲ ዘውፅኦ ዝነደፎ ሕጊ ክግዝኦ ኣለዎ። ነቲ ዝነደፎ ፖለቲካዊ ቻርተርን መስመርን ክግዝኦን ከገልግሎን ብርድኢት ከዓ ክቃለስ ኣሎ። ተረዲእካ። በቃ እዚ ድሕሪ ኣኽቢሩ እውን ካልእ ነቲ ሓሳብ ተቐቢሉ ጎኑ ዝቃለስ ብፃዩ ከኽብረሉ ክኸይድ ኣሎ። እምበር ሰብ ምእካብ ንበይኑ ኣኻሊ ይኮነ። ሰብ ሓሳብ እንድሕር ዘሎ ኮይኑ ይብተን። ንሓሳብ እንድሕር ኣርዒምካ ማእከሉ ሓሳብ ወይ ብፖለቲካዊ ስነ ሓሳብ እንድሕር ማእከል ጌርካ ተወዲብካ ግን በዚ ምፃእ በዚ ምፃእ ነቕ ኣይትብል። ማለት ቀላሲ ቅናት ኮይኑ ዝሕዘካ ፖለቲካዊ ቅናት ኣለካ። ፖለቲካዊ መስመር ኣለካ። መስመር ኣሚንካ ትኸይድ። ሰባት ኣይትኣምንን። ሰባት ይወድቁ ትስኡ እዮም። እዚኣ ክብል ደሊ። የቐንየለይ። ካፒታኖ፣ ካብ መዓሙቕ ልበይ ዝነቐለ ምስጋና ይተቐበል። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን። Thank you so much. የመስግን እዮ ንሓወይ፣ ዕድል ሂብካ ኣብ ዳግማይ ምምፀይ። ኖ፣ ኣነ እምበር፣ thank you። ብሽመይ፣ ብሽም እቲ ውፁዕ ህዝቢ፣ ብሽም ስምረት ምንቅስቃስ ኤርትራ ድሕነት ሃገር፣ ሽም መሪሕነት ዞባ ኣውሮፓ፣ ክፍሊ ወደባ ዞባ ኣውሮፓ ደጊመ ብልቢ የመስግነካ። ብጣዕሚ ዘለና ክብሪ ኣብ ልዕለኻ፣ ኣብ ልዕሊ ሬድዮ ኤረና ከዓ Thank you። መወዳእታ የብሉን። ብሽም ኩሎም ተቓለስቲ ኣዝየ የመስግነካ። ነዚ ቃልሲ ለይቲ መዓልቲ ትሰርሕ ምህላውካ፣ ሬድዮ ኤረና ክሳብ ዓዲ ድምፂ ህዝቢ ኮይና ናብ ነዊሕ እዋን መስመር ዘለዋ እያ። ኣጆና ንዕወት ኢና። ኣጆኻ ከዓ ክብለካ ደሊ፣ ኣጆኻ እኳ ኣይደልን ክብል ኢኻ። Thank you ካፒታን። ብዙሕ ኣይትመርቐኒ ሓቂ ከይመስለኒ እሞ ኮፍ ኢለ ከይሓድር። ንፋሚልያ ሰላም በለለይ፣ ንሽኮሪና ሓፍትና ርግኣቲና፣ ከምኡ እውን ሰኑ እዝንን ሒዝካ ሰዓመለይ። Thank you so much ካፒታኖ። ስጋዕ ላ ለብዓቲ ቤትካ ሰላም በለለይ፣ ደቅኻ ኩሉ፣ ኣይወ፣ ኣይወ። ብሩኽ መዓልቲ ካፒታኖ። ቻው። ቻው፣ ቻው፣ ቻው። ቻው ሓቢቢ፣ ቻው።